ደሓር ሕጂ እንታይ ኮይና ዘለና? ዓንተቦ ከም ክርስትያን ኢና ንጽሊ ነርና። ሕጂ ከም ሃገር ኤርትራ ኢና። ኤርትራ ሓደ ህዝቢ ክልተ ሃይማኖት እዩ ዘለዎ። ኣምባሳደር ዑመር ይመስለኒ ሽሙ፣ መጀመርያ ግብፂ ዝነበረ፣ ዝተሸሙ ዘመን እዩ ነይሩ። ደሓር ዓዲሙና ምስ ከድና ነቲ ወዱ ጸዊዑ። ኣብ ኤርትራ ክንደይ ሃይማኖት ኣለዋ ኢልዎ። ክልተ ኢልዎ። እምበኣር እዚኦም ከ ናይታ ካልኣይቲ ሃይማኖት እንብለካ ኢልዎ። ደቅና ኣቦታትና እንታይ ይብሉ? ቆርበት ብርሑሱ ሰብ ብንኡሱ እዩ። ንእሽቶ ከለዉ እንቶም ቆልዑ እንድሕሪ ምሂርናዮም ክሰምዑ ይኽእሉ እዮም፣ ክቕበሉ ይኽእሉ እዮም፣ ክስዕብዎ ከዓ ይኽእሉ እዮም። እንተ ደኣ ስቕ ኢልካ ኣብ ኣፍካ ማይ ከም ዘለካ ኮይኑ መልእኽቲ የለን። ንሕና እምነትና ኣለና። ነቲ እምነት ክንሰግሮ ኣይንኽእልን። ኣቦታትና ደረት ገይሮምሉ እዮም። ግን ከም ሃገር ሓደ ኢና። እግዚኣብሔር ይኽበር ይመስገን። እንኳዕ በርባዕታት ተዓዲ ሃገር ነፃ ወፀት። ካብተን ፅጉማት ድኹማት ካብ ምኾንና ነርና። ነገር ግን ደኺምካን ርሂፅካን ተምፅኦ ነገር ፅቡቕ እዩ። እንታይ እሞ ግበር? ዝኹሉ ተገይሩ፣ ዝኹሉ መስዋእቲ ተኸፊሉ፣ ዝኹሉ ደም ፈሲሱ፣ ዝኹሉ ንብዓት ፈሲሱ፣ ተረሲዑ ህዝቢ ኤርትራ። ማርያም ግቢ ይዕጾ ጨሪሱ እሞ ፋብሪካ ንገብሮ ወይ ሚውዚየም ክንብል ከለና ካልእ ማርያም ግቢ ኸኣ ተፈጢሩ። እቶም ቀዳሞት ገዛእቲ እዮም። ንሕና ኣካል ኣይኮን። ንሕጂ ግን ትገርመኒ። ግን እንታይ እያ ታሪኾም የበላሽዉ ኣለዉ እምበሪ ህዝቢ ኤርትራ ወዲኦም ኣይወድእዎን እዮም። ታሪኾም ግን የበላሽዉ ኣለዉ። 30 ዓመት ዝሓገዞም ህዝቢ ረሲዖም ነቲ ህዝቢ ሲ፣ ኣብ ሽወደን ነጊረኩም እየ። ብ92 ንምንታይ ንሽወደን ከም ዝኸድኩ ክደግመልኩም። ንሽወደን ዝኸድኩ ክፋለጦም እየ። ዕላማይ እንታይ እዩ ነይሩ? መጽለሊ ክንገብር። እዞም ኣብ መገዲ ዝልምኑ ምሸት ስለ ዝኸትሩ ወይ ዝሰርቁ ንኣታቶም ዝኸውን ክንገብር ሓስበ ነይረ። ካብ ዓሰብ ጀሚርና ኣብ ኩለን እተን ከተማታት ወዲ ኤርትራ ጥራሕ ዘይኮነሲ ናይ ኤርትራ ናይ ሃገር ግዝኣት ሚኒስትር መቐመጢ ዝሃቦ ዘይክእል እንተኾይኑ ክንብሎ። ካብኡ እቲ ሰብ ቀደም ቆልዑ ከለና ድራር በሊዖም ጣልያን ብብዝሓት ከለዉ ኣብቲ ካምበችታቶ ዝበሃል ብእግሮም ዝመላለሱ ነይሮም። ድሓር ቃሕ እንተበሎም እውን ይሰትዩ እምበሪ እዚ ናይ ኣዲስ ኣበባ ማጅራት መቺ ኣይነበረን ኣብ ዓድና። ሕጂ እውን ክነብር ኣይክእልን እዩ። እቲ ኣነ እቲ ገዛ ምስ ምስ ሃቡኒ፣ ሓላው ማዕጾ ክገብር፣ ድሓር ሓደ መጺኡ እንታይ ኢሉ፣ ግድብ ኢልካ ንሕና ሮንዳ ክንገብር ስለ ዝኾንና፣ ጣልያንኛ ለይቲ ትሕሉ ማለት እዩ፣ ክንገብር ስለ ዝኾንና ኢሉ፣ ኣይ ስማዕ፣ ንስኻ ትመጽእ፣ እቲ ሓደ ይመጽእ፣ ማዕጾ ይኸፍተለይ እምበር ኢለ። ተስፋና ዝነበረ ንሱ እዩ። ግን ኣብዚ ዓቐብ ምስ ወጻእና ተጠላሊምና ኣይኮንናን፣ ተጠሊምና። ቅድሚ ሕጂ ተዛሪበ። እቶም ምስ ሰብ ዘባእሱኻ ዘለዉ ኣባኢሶም ኣባኢሶም መገዶም ይኸዱ። እህ እንተተባህለ እንታይ ክንገብር፣ እቲ ወዲ እኮ ኣይሰምዕን እዩ እበለና ይብሉ። ስለዚ ሃዳናይ ከብዲ ጸጉሪ ናብ ኣፉ፣ መረረ ናብ ትርፉ ዝበሃል ነገር እዩ። ንሕና ወዲ ሰብ እኮ ዕድሚኡ ውሱን እዩ። እቲ ታሪክ ግን ክባላሾ ኣይደለናን ንሕና። ብዝኾነ ኮይኑ፣ ኣነ ዘእዊ ዘለኹ ትሰምዕ እዝኒ እንድሕር ረኺበ፣ ሓደ ህዝቢ ብሕጊ ክመሓዳደር ኣለዎ። ካልእ ተሪፉ ኣቦታትና ሕዛእቲ ክሓዝኡ ከለዉ እቶም ዓዲ ይሓዝዎ። ሰለስተ ሽማግለ ኸኣ ይስዕብዎ ነቲ ጉዳይ። ነቲ ግራቶም ክጸብዎ እንተደለዩ ኸኣ መስከረም እዚ ግብሪ የውድቑሉ። እቲ ግብሪ ክረክብ ዘለዎን ዘይብሉን ከኣ ባዕሎም። ኣብቲ መወዳእታ ዘመን ኢሎም ኣብ ኤርትራ ውሽጢ ንዘሎ ግብሪ ሂብዎ፣ መረብ ተሳገረ ግን ኣይህብዎን ነይሮም፣ ሕጊ ገይሮም ማለት እዩ። ኣብ ዓድና ተባህልና ዓውዲ ዝቐደመ ምጻእ ኣቢሉ ቆጽሊ ቁርጽ ኣቢሉ እምኒ ጽቕጥ የብሎ ተቐዲመ ይበሃል። ኦም ክቆርጽ ተኾይኑ ኩትን የብለላ ተቐዲመ ይበሃል። ሕግን ስርዓትን ማለት እዩ ንሱ። እምኒ እንተኾይኑ ጭራሕ የብለላ። በብዓዱ ኸኣ እቲ ሰብ ኣለዎ። እዞም ዝኾነ ሳይ ሕጊ ኣሎ። መምህራንና ክንመሃር ከለና ብርኮም ይኹን እግሮም ተሳሊምና ንኸይድ ስለ ዝነበርና ባህሊ ልማድ ኣይኮነን። ባህሊ ትእዛዝ እዩ። ሕጂ ግን ሓንቲ ሽምዓ ብዙሕ መብራህቲ ትህብን እያ። ብዙሓት ሽምዓታት ክኾና ከለዋ ግን የብርሃ እየን። ሕጂ ሓደ ሰብ እሲ ባዕሉ እዚ ግበሩ፣ እዚ ግበሩ፣ ሓደ ለባም እንተመጸ እንታይ በየናይ ሕጊ እዩ ዝተባህለኸ? ሕቡራት መንግስታት ኣይሰርቁን እዮም። ሕጊ እኳ ዘይብልካ ኣብ ዓድኻ ክብሉ ይግባእ ነይሩ፣ ኣይበሉን። ናብኦም ከኣ ኣይንጠርዕና፣ ናብ እግዚኣብሔር ኢና ንጠርዕ ዘለና። እታ ናህና ጥርዓን ግን ዋዛ ኣይኮነትን። እታ ናህና ጥርዓን ሓያል እያ። ናይ እግዚኣብሔር በትሪ ቀሊል ኣይኮነን። ኣደይ መኣዛ ተኽለ ዝበሃላ ኣደ ነይረናኒ፣ ማለት ኣብ ኣዲስ ኣበባ ደቀን ምስ ሓንቲ ኣይብላኒ፣ የብልናን እንታይ፣ እግዚኣብሔር በስመ ኣብ ወወልድ ወመንፈስ ቅዱስ ክመጽእ እዩ። መኣስ? በትሪ ሒዙ ምስ መጸ ኢድካ ሓዝ ክትብሎ ክንብል ርኢናዮ ኸኣ። ርኢናዮ ቀትሪ መዓልቲ እቲ ኩሉ ዝኾነ ወዮም ጸሓይ ዘይጸግቡ ዝነበሩ ደቆም ደቂ ደቆምን ኣብ ስደት ኣለዉ። ንሕና ሕጊ ኢና ንደሊ፣ ድምጺ እቲ ዝመጽእ መን ይኹን መን ኣይግድሰናን። እዎ ሕጊ ኤርትራ እዩ፣ ግን ብሕጊ እንድሕሪ መጺኡ፣ ብሕጊ እንድሕሪ መሪሕዎ ነቲ ህዝቢ ክንከይድ ኢና። ከይትጽለዉ ኣብ ዓዲ እንግሊዝ፣ ኣብ ዓዲ ስርዓት፣ ኣብ ዓዲ ሕጊ ኢኹም ዘለኹም። ዝጸገሙ ህዝቢ ናብ ዓዲ እንግሊዝ ይመጽእ። ሓደ መዓልቲ ስሙ ይጽንሓና እቲ ሰብ፣ ስሙ ኣብ BBC ዓረበኛ ፕሮግራም ተነጊሩ፣ ኣብ እንግሊዝኛ እውን ኣይተርፍን እዩ። ንምንታይ ከምኡ ትብሉኒ ኢልዎም። ስማዕ እባ ኢሎሞ። ንስኻ ጸገም እንተረኸበካ ጽባሕ ንግሆ መጀመርያ ትሰምዖ ንኣና ኢኻ ንኻልእ ኣይኮንካን ኢሎሞ። BBC በጀት ዝህቦ መንግስቲ እዩ። ግን መንግስቲ እንግሊዝ ኣይኮነን እዚ ዝበር ዝብሎ። ይግረምኩም እምበኣር፣ መጀመርያ ናይ ዓለም ምስ ኣውረየ፣ ናይ ዓዲ እንግሊዝ ከኣ ኢሉ ካልእ 10 ደቂቕ እንደገና የምጥና ኣሎ። ካልእ ግን መጀመርያ ናይ ዓዱ። ንምንታይ እቲ ናይ መስታወቅያ ሚኒስትር እዚ በል ስለ ዝብሎ እዩ። ሕጊ ይንበረና፣ ኤርትራ ብሕጊ ትመሓዳደር። ንሕና ሓደ ህዝቢ ክልተ እምነት ኢና ዘለና። ናይቲ እምነት ጉዳይ ናይ ባዕሉ እቲ ሰብ። ኣብ ሜዳ ተዛሪበያ እየ። ንሕና ሓደ ህዝቢ ኢና፣ እምነትና ነንበይና፣ እምነትን ናይ ውልቂ ዓድን ናይ ፍርቂ እየ ዝበልኩ ሽዑ። ሕጂ እቲ ሕቶታትኩም እንተለኩም ኣመሓላልፉ፣ ንርእዮ ኢና። እቶም ኣብ ዘለኹም ነቶም ዘይሰምዑኻ ንገሩ። ኣነ እንተጸልኡኒ እንተበሉኒ ምንም። قف دون رأيك في الحياة مجاهدا فإن الحياة عقيدة وجهادا እተባህለ ብዓረበኛ ንድሕሪት ኣይብልን። ንምንታይ ዝኣምን? ኣነ ኸኣ ኣብ ምምሕድዳር ኣይኣቱን። ኣነ ካምፔን ኣይኮንኩን ዝገብር ዘለኹ፣ ትመስሉ። ኣነ ዝብሎ ዘለኹ እቲ ተኣሲሩ ዘሎ ህዝቢ ይፈታሕ። እስቲ ተመልከቱ። ወዲ ላምካሲ ከምዚ መሰለ ክሳይ ይገብር። ወዲ ላምካ ነቲ ሓደ ሰብ እንታይ ኢሉ፣ ወዲ ሃገር ኣዲስ ኣበባ ከለና እንታይ ኢሉ፣ እዚኣቶም ደኣ ዳሕራይ ሰላማዊ ናብራ ዶ ክነብሩ ክኽእሉ እዮም ኢሉ። ስማዕ ኢሉ። ነዲኦምን ሓትኖምን ኣሞኦም እንድሕር ጨኪኖም ናይ ባዕሎም ጉዳይ ኢሉ። ንሜዳ ዝኸድኩኻ ጠይቐ፣ ኣብ ክልቲኡ ባንታ ዶ እስላምን ክርስትያንን ኣለዉ ኢለ። እወ ኢሎም፣ ኤርትራ ነጻ ወጻኢት እያ። ኣብ ሜዳ እውን እንታይ ዝበሉ? ብድሕሪ ሓርነት ሰልፍታት ክነብራና እየን። ኣብ ሃይማኖት ዝተመርኮዘ ግን ኣይነብረናን። ናይ ፖለቲካ እወ፣ ኣብ ሃይማኖት ተመርኲሱ እንተመጺኡ ግን ይፍትሓላ ክንብሎና። ንምንታይ? እናጸለዉ ናይ ሃይማኖት እንተመሰሉና፣ ብሃይማኖት ፍሉይ ነገር ዝኸውን ኣይኮነን። እወ፣ እስላማይ ዲኻ ክርስትያን ይብሉ፣ ሓዲኡ ወገን ተበሎም፣ እዛ ሰላምታ ኣላ። ግን ኩባያ ሻሂን ኩባያ ማይን ኣይህቦን እዩ። ነቲ ሓደ ኸዓ ኣይኮንኩን ዝበለ ወን ዘለዎ ዶ፣ ኩልና ደቂ ኣዳም ሄዋንን ኣሕዋትና ኢና ንብሎ። ከይትዕሸዉ ምፍላጥ ፍለጡ፣ ቋንቋታት፣ ባህልታት ኩሉ ፍለጥዎ። ኤርትራ ግን ዓድና ናህና ናይ ክልቴና፣ ናይቶም ሓደ ህዝቢ ማለት ክልተስ ሃይማኖት ማለት እየ። ኣስላምን ክርስትያንን ኮንና ንኸይድ ኢና። ካብኡ ዝተረፈ ንምንታይ እዩ? ቀደም ኣብ ዓዲ ተዛሪበ። ኤርትራ ካብ ኩሉ ዓለም ዕድልቲ እያ። ክልተ ክረምቲ ኣለዋ ቀዳማይ ነገር። ካልኣይ ከኣ እቶም ኣስላም ሓሙስ ድሕሪ ቀትሪ ዓርቢ ምሉእ መዓልቲ ደለዩ ክገብሩ ይኽእሉ እዮም። እንተደለዩ ይጸልዩ፣ እንተደለዩ ለይቲ ተራዊሕ ይግበሩ፣ ናይ ባዕሎም። እቲ ክርስትያን ዓዲ ክህሉ እዩ። ወዮም ክርስትያን ከኣ ቀዳም ድሕሪ ቀትሪ ሰንበት ምሉእ መዓልቲ ከኣ ክስታይ ክብሉ እዮም። ሕጂ ክንርድኦ ዘለና፣ እንተ ደኣ ሓደ ሰብ ብዝመጸ ሕሹኽ ብዝበለና እንተ ደኣ ንልወጥ ኮይና ከም ነፋሒቶ ግን ዋጋ የብልናን፣ ኣይንእመንን ከኣና። ሕጂ ሕቶታት እንተልኩም ኣምጽዎ። ኣነ ዓዲ ምስ ከድኩ ነቶም እስላምን ክስታይ ኣነ ፈክዎም። ቅድሚ 49 ጾሮና ትምህርቲ ክደሊ ከለኹ ንሃመ ንኸይድ ከለኹ ኣዝማሪኖ ሓኒር ሰትያላ ነይረ። ብድሕሪ 49 ዓመት ምስ መጻእኩ ዓዲ ኮይኑ ጸኒሐኒ። ኣብኡ ሓዲረ ሰንበት ንላዕሊ ወጺኤ ንኣቡነ ሊባኖስ ሕጂ ክወጽእ ኣይከኣልኩን። ጭዋዳይ በቃ ግጥም ኣቢሉ ሒዙኒ። ካብኡ ኣብኡ ክልተ ለይቲ ሓዲረ ምስ ተመለስኩ 6 ሰዓት ኬድና፣ 6 ሰዓት መጺና። ተጋዳላይ እንታይ ኣይትኽእሎን ንባሉ። ኣብ ሳሕል ዶ ንኸይድ ኣይነበርናን ብሓንሳእ ኢለዮ። ካብኡ ጸውዕለይ እስቲ ነቶም ናይ እስላም መራሕቲ ዓበይቲ መጺኦም ሸሞንተ እንትኾኑ ኣብ ማእከሎም ሓደ ወዲ ተወለድኩሉ ዓዲ ኣሎ። ግን ክፈልጦ ኣይከኣልኩን። ብዙሕ ዘመን ወጺና። ስማትኩም ኢለ እከለ ደሓር ፈሊጠዮ፣ በል ደሓር ኣብ ኣስመራ ትረኽበኒ ኢለ እሱ ኢለ። እቶም ሰብኣይ ዓብዮም። እንታይ ኢሎምኒ? በጃኻ ነዞም መንእሰያትሲ ሳዕሳዒት የብዝሑ ኣለዉ እሞ ንገሮም ኢሎም። ኣይ፣ ክስታይ ንግበር፣ በብእምነትና። ደሓር ናይ ኩልና ኣቦ እንዲኻ ኢሎምኒ። ብኡ እንተኢልኩሞስ ይቕበሉ እዮም። እቲ 7 ዓመት ክስዕስዕ ከሎ ህዝቢ ኤርትራ፣ 7 ዓመት እዚ መእሰሪ ይስራሓሉ ነይሩ። እቲ ዘሕዝነኒሲ፣ ዘሕዝነኒ ይስራሓሉ ነይሩ። 22 ዓመት ኣብ ሜዳ ስውነቶም ኤርትራ ዝሃቡሲ ኣብ ከበሳ ምስ ወጽአ ከዕዲዖም ሓራይ እንተኸዲዖም ከኣ ናብ ዳኛ ይቕረቡ እሞ እቲ ዳኛ ኣጥፊኹም ይበሎም ዓንቀጽ ጠቒሱ እምበሪ ስቕ ኢልካ ብሕሹኽ ሕሹኽሹኽ መርዓ ሓያም ኣይኮነን። ዳኝነት ክፍለጥ ኣለዎ እንተ ደኣ ኣጥፊኦም። ን22 ዓመት ንላዕሊ ሎሚ ጨኒሖም ኣብ ኣርባዕተ ወይ ኣብ ሽዱሽተ እናተኸፈሉ ዝነበሩሲ ብዘይ ወረ ብዘይ ዳኝነት ምእሳር ግቡእ እዩ። ስምዑ ክነግር እዚኣ ስምዑኒ ምስክር እዩ። እዚ ዝግበር ዘሎ ክርስትና ሃይማኖት ኣይሕተቶን እዩ። ዝሕተት እቲ ዘሎ መንግስቲ እዩ ዝሕተት እምበር ክርስትና ሃይማኖት ኮነ ኣስላም ሃይማኖት ኣይሕተትን በዚ ሕጂ ዘሎ። ነዚ ከኣ ንሕና ሕጊ ንግበር ንብሎ፣ ሕጊ ነብረና ንኹልና ዝጥርንፍ ምስ ነበረ፣ እቲ ዝመጽእ መን ይኹን መን ፕረዚደንት ኣይግድሰንን እያ። ወዲ ኤርትራ እንድሕር ኮይኑ፣ ህዝቢ ኤርትራ እንድሕር መጺኡ መሪጽዎ እዩ። ፌደሬሽን ከይተወለደ ኣነ ዝወጻእኩ ካብ ኤርትራ። ፌደሬሽን ስጋዕ ትፈርስ፣ ክፈርስ ከሎ ኸኣ ኣብ ኢየሩሳሌም ነይረ። ሓደ ካብቶም ዝነበሩ ካብ ኣፈይ ቀጥታ ክወስድ፣ ኢሂ እንታይ መስለካ ኢሉኒ። ኣነ መኣስ ኣብኡ እልየ ኢለዮ። ኣብኡ ዘለዉ ዝነበሩ ኣብኡ የለኹን ኢለዮ። ግን ሃገራት ኣዕራብ እወ ገሊኤን ነጻ ኣይነበረን። ናይ ስዑዲ ንጉስ ፈይሳል ግን ግፍዒ እያ ተገይራ ዘላ ኢሎም ክዛረቡ ባዕለይ ሰሚዐዮም እየ። ካልኦት ምንም ኣይተዛረቡን። ከምቲ ገድሊ ኤርትራ ንበረኻ ዝወፈረ ህዝቡን ፈጣሪን ተኣማሚኑ ከማና ክንከይድ ኣለና እምበሪ፣ እሳ እንተበልካ ኣይኮነን። ሓትኖ ኣይትኸውን ክንድኖ፣ ሓውቦ ኣይኸውን ክንድቦ እኳ ዝበሃል። ንህዝቢ ኤርትራ ንሕና፣ ንኤርትራ ፈውሳን መድሓኒታን ንሕና። ባዕልና ስጋዕቲ ትራክተርን ወርቅን ክንረክብ ብጭዃሮ ጌርና ጨኺርና እንድሕር ዘሪእና፣ ኣቦታትና ብመሳርዕ ዘሪኦም ኮን ንኹሉ ዘመን እንተላና ዘእትውዎ ነበሩ። ሕጂ ዘለና ንሕና በብዘለናዮ ንተኣከብ። እወ፣ በብዘለናዮ ምእንቲ ከባእሱና ዝወፍሩ ኣለዉ። ጽባሕ ንግሆ ግን ወሰን ኣይ፣ ኣነ እኮ ኣይመሰለንን ነይሩ፣ ዘይተኣዚዘ። ከምዞም ሕጂ ንሶም ምስ በሉ ኣብዛ ዓዲ ዋና ካልእ እሂ ትገብር ነይሩ። ኣነ ኣይኮንኩን እኮ፣ እቲ መንግስቲ እናበለና ከምኡ እዮም። ስለዚ ህዝቢ ኤርትራ ኣስላማይ ኮነ ክርስትያን ኣይሕተትን በዚ ዝግበር ዘሎ ሕጂ። ኣብ ቀረባ ዘለኹም ንስኻትኩም እውን ኣብ ርሑቕ ዘለኹም ከኣ ስምዑ። እቶም ኣብ ቀረባ ዘለኹም እቲ ዘረባ ካብ ልበይ ምውጽኡ ገጸይ ይነግረኩም። الكلام الذي يخرج من القلب يدخل إلى القلب. الكلام الذي يطلع من اللسان لا يتجاوز الأذان ይብሉ። እንታይ ማለት እዩ? ካብ መልሓስ ዝመጸ፣ ካብ ጎንደር ዘይመጸ ናጻ፣ ካብ ልቢ ዘይመጸ ፋጻ ማለት እዩ። እቲ ቀደም ዝበሃል ዝነበረ። ሕጂ ትጋገዩ ኣለኹም፣ እቶም ምስኦም ትወፍሩ ዘለኹም ደሓርካ ተዘባእሱ። ንሕና ኣይንሃርመኩምን ኢና። ንምንታይ? ዓጽመ ስጋና ኢኹም። ኣፍንጫ እንተተሃርመት ዓይኒ ከም ዝነብዕ ማለት ንፈልጠኩም ከኣ ኢና ንሕና። ነቶም ዘይንፈልጠኩም ከኣ በዝፈልጥኹም ክነምጽኣኩም ንኽእል ኢና። በርበረ ኣይንዓጥነኩምን ኢና። ነገር ግን መቕጻዕቲ ናብ ዳኛ ቀሪብኩም ክትቅጽዑ። ዳሕራይ መዓልቲ ኣነ እግዚኣብሔር ይኽበር ይመስገን፣ እቶም ኣሕዋተይ ከይተኣሰሩ እየ ዝወጻእኩ ካብ ዓዲ። ንሳቶም ክእሰሩ ከለዉ ጣዕ ኢለ ክመውት ይኽእል ነይረ። ብቐዳማይ ሓደ ሓውና ጽሒፉለይ፣ ብዓረበኛ ጽሒፉ፣ ኣበይ ነይርካ መሻይኽን ሽዩኽን ክእሰሩን ክግደሉን ከሎ ኢሉ። ኣነ ኣይነበርኩን ኣብ ዓዲ ሽዑ ኢለዮ። ኣይነበርኩን። ሕጂ እኮ እቶም 350 ኣብ ቃላይ ኣትዮምሲ ከመይ ወይ ምንቲ ኣንጭዋ ከም ዝሞተት። ትማሊ ኸኣ 360 ሞይቶም ዓለም ክሓዝን ከሎ ኣብ ኣውሮፓ ሳዕሳዒት ተገይሩ። ኣታ ከበሮ ዝሃረምካ ተኣዚዝካ ምዃንካ ፈልጥ እየ። እሞ እቲ ጭዋዳኻ ሰሪሑልካ፣ እተን ዝዓለላ እቲ ጎረረአን ዓሊሉለን ሕራይ ኢሉ፣ እቶም እሽክሽክሽ ዝብሉ ዝነበሩ ስዕስዑኸ ወኒ ነይሩኩም ናይ ሓቂ? ትእዛዝ እኮ እዩ። ኣበይ ኢኹም ዘለኹም? እንታይ ድየ ንሎሚ ዘይኮነ ደርብዮ ብዕነ ይበሃል ነይሩ መርዓ ክኸውን ከሎ። ታልክዮ ንሎሚ ዘይኮነ፣ ንሎሚ ዘይኮነ፣ ታልክዮ ንሎሚ ዘይኮነ ደርብዮ ብዕነ ይበሃል። እቲ ዓለም ኩሉ ክሓዝንን ክበክን ከሎሲ ደቂ ኤርትራ፣ ደሓር ከኣ ኣይ ደቂ ኤርትራ እኮ እንታይ ክገብሩ ደኣ? ኣካቢ እኮ የብሎምን እዮም። ፓስፖሮም ተቐዲዱ ይኸውን እዩ። ወይ ከይሓዙ ወጺኦም ይኾኑ ይኽእሉ እዮም። ግን ሆድ ሲያውቅ ዶሮ ማታ ይብሉ በኣምሓርኛ። እንታይ ማለት እዩ? ሰብኣይ ኮሶ ይሰቲ። ሕጂ እቲ ኮሶ ዝሰተየ ሰብ ጭሩቕ እዩ ዝብል። ኣብ ገዝኡ ግዛዕ ከም ዘይብሉ ይፈልጥ እዩ። ደሓር እንታይ ይብሉ? ዶሮ ማታ፣ ዶሮ ማታ ይብሉ። ደርሆ ምሸት ደርሆ የብሉን እኮ ብገዛ። ሕጂ እንታይ ኢሎም? ሆድ ሲያውቅ ዶሮ ማታ ኢሎም። ሕጂ ደቂ ኤርትራ ብመልክዖም ብቕርቦም ኣይፍለጡን። ኣብ 16 ስትሪት ዋሽንግተን ክመላለስ ብቕርንቦም እየ ዝፈልጦም ነይረ። ሕጂ ሓንቲ ኢትዮጵያዊት እያ፣ ጨሪሳ ብስል እያ፣ ደሓር ኢለያ፣ ኣይ፣ አሁን አንቺ እንደው ፖርቶሪካን ነይ ብትይ ማን ይሰማሻል? የሀገሬ ልጅ ስሒቓ ትወድቕ። ኣረ ጓል ዓድኹም እየ ኢለ። ደሓር ክረኽባ ከሎ እንታይ፣ ካብ 200 ሚልዮን እኮ ከም ኣርኪኦሎጂ ኩዒተ ወፂኤኪ። ወዲ ሃገርና ብቕድሚ ዓለም ንፈልጦም ኢና። እወ፣ ሬሳ ይልወጥ እዩ ዝብል፣ ግን ከም ዝወፁ ንሕና እቲ ግፍዒ ሕራይ ይብላ። ንኣና ኣይበፅሓናን፣ ዋላ ውሕጅ እንተመፀሎም ጥራሕ ሂቦም ክኸይድ እዩ። ግን የሕዝነና እዩ። በቲ እንተኾነ በቲ ሰብኣይ ክትስእን ኤርትራ ኣይንፈቱን፣ ግን ኣይተርፍን እዩ። ኣይተርፍን እዩ። እግዚኣብሔር ዳኛ እዩ። ዳኝነቱ ኸዓ ትኽክል እያ። ሕጂ ኣሕዋተይ ሕቶታት ክምልስ እየ እሞ፣ እቲ ዋና ጨብጠይ እንታይ እዩ? ሕጊ ዶክተር በረኸት ዝፀሓፎ ኣሎ፣ እንታይ ምዃኑ ኣይፈልጥን እየ። ወይ ንቕንሰሉ ወይ ንወስኸሉ፣ ስም እግዚኣብሔር ግን ኣይንገድፍን ኢና። ኣነ ሜዳ እንታይ ዝበልክዎ? ንሕና ሓደ ህዝቢ ክልተ እምነት ኢና። ንኣብነት፣ እቲ ክርስትያን እግዚኣብሔር እንተበለ፣ እቲ ዘይተማህረ እስላም ጸላዕላዕ ክብሎ ይኽእል እዩ። እቲ እስላማይ ከኣ ኣላህ እንተበለ ኸኣ፣ እቲ ዘይተማህረ ክርስትያን ጸላዕላዕ ክብሎ ይኽእል እዩ። ፈጣሪ ንበል፣ ፈጣሪ እንድሕር ኢልና፣ ኣስላማይ ዕጽ የብል፣ ክርስትያን ዕጽ የብል። ነቲ ሰራዊት ከኣ ብድሕሪ ሓርነት ዓዲ ብዙሕ ጋንታ ክነብር እዩ። ሕጂ እቲ ሰራዊት ብሄራዊ ሰራዊት ይበሃል፣ ሃገራዊ። ኣሕዋተይን ኣሓተይን፣ ቃሕ ዘይብሎ ሰብ ክህሉ ይኽእል እዩ። ግን ግዲ ይብልካን ደቅስ እሞ ሕሰበሉ እቲ ኣነ ዝዛረቦ። ክትኣምነሉ ኢኻ። ዝብሎ ዘለኹ ናይ ኩልና ጸገም እዩ። ብሓደ መልሓስ ኣዲስ ኣበባ ከለኹ ሓላፍነት ሂቦም ናይ ቤተክርስትያን ናብ እቶም ናይ በዓል ደርጊ ከይደ ናይ ሶሻል ነይሩ ሓደ። ሕጂ፣ ሓደ ኸኣ ወዲ ሰብ እዩ፣ ግን ኣብ መንኩቡ ግዛዕ ሲቪል ተኸዲኑ። ድሓር ኣነ ስለ ቤተክርስትያን፣ መንግስቲ ወሲድዎም መለሱ ክብሎ ድሓር፣ እቶም ሰብኣይ ሓያል ተማስሉ እዮም ይፋሉ። ናይ ኣንተ ሓይሊ ኣይኮነን፣ ናይ ብዙሓት ጸገም ብሓደ መልሓስ ምንጋሩ እምበሪ ሓያል ኣይኮንኩን ኣነ ኢለ። ዛረብ ዘለኹ ናይ ኩሉ ከም ወይን ኣዋልድ ዝብልኣ፣ ኣቲ ጓለይ ክበክር ንእከልት ኣረጊት ተኾይና ይብላ። ምርዕውቲ ኸያ እያ። ዘይተመርዓወ ዘይተሓጽየ ተኾይኑ ግን፣ ኣይኸየ ኣብታ ልበይ ዘላ፣ ኣይኸየ ኣብታ ልበይ ዘላ እብላ ነይረ። ከማይ ትብላ ነርክን ኣዋልድ ብሓንሰን ትብለኹም። ሕጂ ኣነ ኣብ ልብኹም ዘሎ እዛረብ ዘለኹ። እዚ ከኣ ንሓደ ወገን ምጥቃዕ እዩ። ኣነ ዝብል ዘለኹ መን ይቀመጥ ኣይኮነን። እቲ ወዲ እግዚኣብሔር እንተሂቡ ሕራይ ይቀመጥ፣ ስጋዕ ዕለተ ምጽኣት እውን ይቀመጥ። ግን ዝብሎ ዘለኹ ብሕጊ ግዛእ እያ። እምበሪ ንዓ ንስኻ ወለየከ እሱ ናተይ መሰል ኣይኮነን። ናታትኩም ናይ ህዝቢ ኤርትራ ኣብ ዘለኹም ኣለኹም መሰል እዩ። ግን ኣነ ሓንቲ ድምፂ ኣለትኒ። እታ ሓንቲ ድምፀይ ወይ በላ እንኮ በልዋ ንዝደለኽዎ ክህባ እየ። ሽዑ ማእሱ ሽዑ እቲ ምርጫ ክመፅእ ከሎ። እቲ ዝብሎ ነበረ ኤርትራሲ እታ ምዕብልቲ እታ ሃብታም ክትከውን ገብራና እዩ ዝበሃል ነበረ። እሞ ከምኣ ዶ ኮይና ኣይኮነትን? ባዕልኹም ፍረዱ እንተእትየኒ። ወዲ ኤርትራ ነጻ ክኸውን ጓል ኤርትራ ተባሂሉ። ቤተሰቦም ሃለዋቶም ዘይፈልጡ፣ ንሳቶም ከኣ ናይ ቤተሰብ ሃለዋት ዘይፈልጡ፣ ካብቲ ዝተሓዝሉ መዓልቲ ስጋዕ እዛ ሰዓት እዚኣ ኣለዉ። ኣብ ዓለም ካብ 48 ሰዓት ንኔው ኣይእሰርን እዩ ሰብ። ዳኛ ክፈርደሉ። ነገር ግን ሓደ ሰብ ዳኛ፣ ሓደ ሰብ ከሳሲ፣ በዓለጋ ከሳሲ እባ ይምጻእ፣ ክልተ እኮ እዮም ጠጠው ዝብሉ። በቲ በኒ ዓባስ ዝነበርዎ ግዜ ኣብ ቦግዳድ፣ እቲ ኣሚር ንሱ ዓዃይ ተኻሲሶም መጺኦም። ደሓር እቲ ኣሚር ኮፍ ኢሉ። እቲ ዳኛ እንታይ ኢልዎ? እወ፣ ብዓብዲ ዓመክ ኢልዎ። ማዕዳ? ላ ኢልዎ። በል እንተ ኸማን ዕወድ ኢልዎ። ምስዚ ኣሚር ደው ኢልዎ፣ እምበኣር ንስኻ ኸኣ ኮፍ በል ኢልዎ። ክልቲኦም ኮፍ ኢሎም ክሟገቱ ማዕረ ማዕረ ንኸይኣምኑ። ሕጂ እቲ ሕቶታት ክንኣቱ ለውጢ ክኾነኩም ግን ባዕለ ስለተዛረብኩ ኩሪ ይምሰልኩም። ጸማማት ኣይኮንኩም። እንታይ እዩ እናደፋእና ንሳብ እንታይ እዩ? ካብዚ መፂኡ ዘሎ ሕቶስ ብፁዕ ኣቦና እንኳዕ ደሓን መጻእኩም። ገለ ካህናት ከምኡውን ጳጳስ ኣብ ዓዲ እንግሊዝ ዘለዉ ንግብፃዊት ቤተ ክርስቲያን ከናሽውዋን ከነኣስዋን ንሪኦ። ብዛዕባ እዚ እንታይ ትብልዎ ኣለኩም? እንኳዕ ንስኻትኩም ካብ ደሓን ጸናሕኩም ይመልሱ መቸም። ስምዑ እሞ፣ ኣቦታትና ኣብየት ክዛረቡ ዝነበሩ፣ እንተላይ እተን ኣዴታትና ንፈልጦ ኢና። ዝበልዕሉ ጻሕሊ ዝሰብሩ ዝበሃል ኣሎ። ዝሰተይሉ ማይ ከኣ ጉድጓድ ዝገብሩ። ስምዑ እሞ ኣሕዋተይ እቶም ኣስላም፣ ኣብዚ ናይ እምነት ስለ ዝኾነ ንፈላለ ኢና። ንሕና እቲ ሃዋርያዊ ሰንሰለት እንብሎ፣ ካብ ሃዋርያት፣ ጌታ ንሃዋርያት ዝሃቦም፣ ብ64 ንጅማ ኸይደ። ኣብ ጅማ ኣባ ጅፋር ንደጃይ መመን ሽሞም ክሓቶም፣ ካብቲ ናይ እስልምና መስራቲ ዘርኢ ዘለኩም ክብሎም እዩ። ንምንታይ? ፋጥሚይን ካብ ሰማል ኣፍሪቃ መጺኦም ንግብጺ ይገዝእዋ ነይሮም፣ ፋጥሚይን እናተባህሉ፣ ንሕና ናይ ፋጥማ ዘርኢ ኣለና ኢሎም። ከምኡ ሕጂ ሃዋርያዊ ሰንሰለት። ሰብ ዝበልዓሉ ጻሕሊ ሰብር ተኾይኑ ከምኡ። ግብጻዊት ቤተ ክርስቲያን ንኢትዮጵያ ክኸውን ከሎ ዓመታት ይወስድ ነይሩ እዩ። ሰንሰለት ዘይኮነሲ ሹመት ክንመሃር። 70 ዓመት ናባና ካብ ግብጺ ኣቡን ከይመጸ ተሪፉ ነይሩ። ሰለስተ ሊቃነ ጳጳሳት ከሊኦም ኣብዮም። እንታይ ምኽንያቱ? ብጎንደር መንግስቲ ግዜ ጴጥሮስ ዝበሃል ፈላሲ ነይሩ። ካልኦት መጺኦም ሕልኽልኽ ኣቢሎም ክልተ ሊያወት ቡቕጥርን ሚናን ዝበሃሉ ኩሎም ሸፋት እዮም። ክልቲኦም ፈለስቲ ንኣና እዚ ኣይኮነን ናይ ግብጺ ፓትርያርክ ልኢኹና ኢሎም መጺኦም። እቲኣቶም ከኣ ከየጻርዩ ነቲ ሰብኣይ ኣልዮሞ፣ እዚኦም ከኣ ሕዝ ምስ ኣበሉ፣ ሕጂ እንታይ ኮኑ? እቶም ሰረቕቲ ክሰርቁ እዮም ዝሰማምዑ እምበር ክካፈሉ ይበኣሱ እዮም። ሕጂ ክልቲኦም እቲ ሓደ ነቲ ሓደ ከኣ ከዲዕዎ። ሕጂ ናይ ግብጺ ፓትርያርክ ነቲ ኣቡን በዲልኩሞ ክብሉ ሰለስተ ፓትርያርክ 70 ዓመት ተቐሚጡ ነይሩ። ክንደይ ጸገም እዩ። ሕጂ ግን ቀዳሕን ባዕዲ ዓዳልን ናትካ ይኹን ዝተባህለ ንኤርትራ ብዘይ ዕጽጽ ምጽጽ ሓሙሽተ ሃዋርያዊ ሰንሰለት ከም ትወሃብ ገይርዋ። እቲ ዘውሃበ መን ምዃኑ ንታሪኽ ክገድፎ ደሓን ስለ ዝፈልጦ ክናገር ኣይደልን። ደሓር ከኣ ፖፕ ሽኖዳ ምሁር ስለ ዝኾነ እምበር ካልእ እንተዝኾኑ ግዛዕ ምኾነ ተዋሂባ። ኣብ ክንዲ ምስጋናሲ ሓሜት፣ ኩሉ ሳዕ ዝሓሚ ሰብ ፈላጥ ኣይኮነን። ዘይፈላጥ እዩ። እቶም ፈላጣት ድማ ወይ ብድድ ኢሎም ወይ ብበርዖም እዮም ዝጽሕፉ። ስለዚ ግብጺ ቤተ ክርስቲያን ኣነ ካብ ወዲ 20 ዓመት ዕድመይ ጀሚረ ክሳብ ሕጂ 82 ዓመት ካብኣ ኣይተፈለኹን። ንኤርትራ እምበኣር ክዝንግዓ ነይረን። ወዲ 20 ዓመት ዝወጻእኹ። ሕጂ መሊሸ ነታ ኤርትራ ከምዚ ኢለ ክገብር ከለኹ ኣደንቕን እዩ፣ ግቡእ እየ ዝገብር ዘለኹ። እሞ ግብጺ ቤተ ክርስቲያንሲ ተመስገን ደኣ እምበር ከምዚ ኢልካ ምንኣስ ኣይከውንን። ሰብኣይ ኮንካ ሰበይቲ ኮንኪ እቲ ዘረባ እንተተነሳሕኩምሉ ጽቡቕ እዩ። ካብኡ ተረፈ ግን መቕጻዕቲ ኣለዎ። ኣቡነ እንጦንዮስ ካብቲ ዘለዎ ቦታ ብሕቡእ ዘመሓላልፍዎ መልእኽቲ ሰሚዕና ኣይንፈልጥን። ከመይ ኣለዉ? ንሕና መቸስ እዝኒ እትሰምዖ ሃለዋቶም ደሓን ከም ዘለዉ፣ ንሶም ከኣ ነቲ ጉዳይ ናተይ ስለ ዝበልዎ ክኢሎም ኣለዉ ኢና ንሰምዕ ዘለና። እዚ ግን ምስኡ ንምንታይ ተው ተማረኽ፣ ንምንታይ ተጀመረ፣ ንምንታይ ከኣ ተው እንተበልኩም፣ ሓቂ ተዛሪቦም። እንታይ እያ? እቶም እሱራትሲ ኣብ ፍርዲ ይቕረቡ፣ ዳኛ ይፍረዶም እዩ። ትፈልጡ ዶ ኣሕዋተይን ኣሓተይን፣ ኣብ ዓለም፣ ኣብ ምዕቡል ዓለም እንኳን ቀዳማይ ሚኒስትር እቲ ፕረዚደንት ኣይፈርድን እዩ። እወ፣ እቲ ፕረዚደንት ንሞት ዝተፈረደ ከድሕኖ ይኽእል እዩ፣ ብይግባኝ እንተመጺእዎ። ዝተረፈ ግን ደያኑ እዮም ዝፈርዱ። ናይ ላዕላይ ቤት ፍርዲ፣ ታሕታይ ቤት ፍርዲ ዝበሃሉ ኣለዉ፣ ንሳቶም እዮም ዝፈርዱ። ንክቡር ፕረዚደንት ሃገር ከምኡ ምስ በሎ፣ ደሓር እምበኣረይ ርእየ ክነግረኩም ኢሉ፣ እቲ ምንጋሩ ንኦም መሳሊ ኮይኑ። እንታይ እዩ? እዚኦምስ ክዛረቡና እዮም ማለት እዩ። ንሕና እኮ ንብል ዘለና፣ ጽባሕ ደቅዞም ዓዲ ዝገዝኡ ዘለዉ ጸገም ምስ መጹ ብፍርዲ ክንብል እኮ ኢና። ኣሰይ ኣሰይ ኣይንብልና። ሓቂ ሓቂ ብፍርዲ ኢና ንብል። ሕጊ ንብሎ እኮ ነዚ ሕጊ እዩ። ቅድሚ ኩሉ ኣብ ሓደ ዘመናት ሰባት እከለ ይግዝኣና፣ እከለ ይግዝኣና ይብሉ ከለዉ፣ እቲ ፈላስፋ እንታይ ኢልዎም? ሕጊ ይግዝኣና እከለ ኣይኮነን ኢልዎም። እከለ ክሓምም እዩ፣ እከለ ክመውት እዩ፣ ፍርዲ ግን ኣይሓምም ኣይመውትን እዩ። ናይ ቤተ ክርስቲያን ሕጊ እንብሎ፣ ናይ እስልምና ሕጊ ከኣ ሸሪዓ እንብሎ እኮ፣ ነቲ ሸሪዓ ከኣ እንታይ ወሲኾምሉ? እጅትሃድ ወሲኾምሉ። ንምንታይ እዩ እዚ? ምእንቲ ስቕ ኢልካ ፍርዲ ክሳይ ከይመጽእ እዩ። ኣብ ኤርትራ ግን ተሰሚዑ ዘይፍለጥ። ሰለስተ ሽማግለ እኳ ናይ ጣልያን መንግስቲ ኣይገሃሶም፣ 10 ዓመት ናይ እንግሊዝ ኣይገሃሶም። እቲ ሕጂ እዩ ሰለስተ ሽማግለ ዝበሃል ጨሪሱ ጨሪሱ የለን። ንሶም ነቲ ሰብ ኣብ ዓዱ ኣቦኡ እከለ ወደይ ሓዳር ወፂኡ ምስ በለ፣ ካብዚኣ ናብዚኣ ገዛኻ፣ ካብዚኣ ናብዚኣ እንዳ ኣድርኻ፣ ካብዚኣ እዚኣ እንደበኻ፣ በዚኣ ኸ ጽምዲ ብዕራይ ትሕልፍ፣ ኣብ መንጎኻን ኣብ መንጎ እከለ እናተባህለ እኮ እዩ ነይሩ። ጨውን በርበረን ደፍዲፉ ዝበልዐ ህዝቢ እኮ እዩ። ገና ኣይማዕበለን። ሕራይ ኣይማዕበለን። ወይ ጉድ! ወዮ ተቓሊስናስ ተዋዲቕና፣ ወዮ ሕጊ ፈሊጡስ ነቲ ገድሉ ሓጊዙስ ንኢትዮጵያ ኸኣ ምለይ ኢሉስ፣ ሕጂ ኣቡነ እንጦንዮስ ንሕና ንጽሊ ኣለና፣ ጽባሕ ንግሆ ክወጹ ኣምላክ ኣገብር። እወ ዝበሃል፣ እዝጊ እንተ ገበረ ምስ ገበረ ጸሓይ ይበቅል ነበረ ይበሃል። ካብኡ ዝሓሹ እቲ ሰብ ጥፍኣተኛ ይኽሰስ፣ ልምዓተኛ ኸኣ ይሽየም። ብዘይ ሕጋዊ ኣገባብ ፓትርያርክ ምቕባእ እተን ኣሓት ቤተ ክርስቲያን እንታይ ኣረኣእያ ኣለወን? እንታይ እያ እቶም ኣሕዋተይ፣ ኣብ ሕጊ ቤተ ክርስቲያን እቲ ፓትርያርክ ምስ ተቐበ ጨሪሱ መወዳእታ እዩ። ኣብ ናይ ሮማ ቤተ ክርስቲያን ፓፓ ኔሮ ዝበሃል ኣሎ። እቶም ጻዕዳ ዝኽደኑ ንሶም እዮም። እቲ ናይ ጀዙዊት ኣቦ ብድሕሪት ድኻም ብዙሕ ምስ ሸሞ ዕድመ ልክዕ። ደሓር እንታይ ኢሎሞ ጣልያን ፓፓ ኔሮ ኢሎሞ። ሕጂ ንሕና ፓትርያርክ እቲ ስሙ ይጽንሓና ትወዲ ደዊሉ ስልኪ ንምንታይ ኣብቲ 18 ክፍርሙ ከለዉስ ንስኻ ዘይፈረምካ ኢሉኒ። ስለ ዘይኣመንኩሉ። ከመይ ክንብርኩት ከይንብርኩት ናብ ማይ ንብጻሕ እንዲብሉ ኣቦታትና። ንሕና ቅድም ቀዳድም በብዝሓዝናዮ ስልጣን ነፍሪ እሞ፣ ካብኡ ወይ ካብ ማእከልና ወይ ካብ ገዳም ኣምጺእና ንሸውም። እቲ ፓትርያርክ ምስ ተሾመ እንተተንኪኻዮ፣ ኣነ እየ ቅድሚ ዓለም ዝቃወመካ ኢለዮ። ኣነ እየ ቅድሚ ዓለም ዝቃወመካ። ኣትናቴዎስ ሃዋርያዊ ናይ ግብፂ ቤተ ክርስቲያን መበል 20 እዩ። 30 ዓመት ኣይኮነን ፓትርያርክ ናይ እስክንድርያ ክኸውን ከሎ፣ ኣብ ጉባኤ ኒቅያ ኣይጉራዊ እዩ። ዲያቆን እዩ ነይሩ። እታ ቃል ዘእተዋ ንኣርዮስ ትረትዕ፣ ዘእሩይ ምስለ ኣብ በመለኮቱ ንሱ እዩ። እቲ ጉባኤ ኸዓ ተቐቢልዋ። ምስ ተሾመ እንታይ ሽማግለ እዩ ነይሩ? ኣሌክሳንደር እቲ መበል 19፣ 46 ዓመትን ክንደይ መሪሕዋ ነታ ቤተ ክርስቲያን። ኣብዚ ኩሉ ሓሙሽተ ግዜ ካብ መንበሩ ተሰጒጉ። ኣጉባጽ ኣይሾሙን። ፖፕ ሽኖዳ ኸዓ ሳዳት ንገዳሞም ክሰዶም ከሎ እቶም ህዝቢ ቀጥ ኢሎም ቆይሞም። ድሓር ተመሊሾም። እዚ ሲ ፓትርያርክ ገረድ ኣይኮነን ወይ ልኡኽ ኣሽከር ኣይኮነን። ቢያንቶኒ ፓትርያርክ ኣቦ መራሕ ናይ ምሒሉ ኸዓ እዩ። ናይዛ ቤተክርስትያን ሕጋን ትእዛዛታን ንብረታን ክሕሉ ኢሉ ምሒሉ እዩ። ዮፍታሄ ግን ኣይመሓለን። ስለዚ ክገይሽ ከሎ ቀዳማይ መዓርግ ኣብ ነፋሪት፣ ኣብ ሆቴል ከዓ ሓሙሽተ ኮኾብ ይዓርፍ። በቃ እሱ ተዘይኮነ ረጒዱ ኣነ ኮንኩ ዝዛረብ ጨብጢ ሒዘ ከብዱ ርኣዩ። ስለዚ ፓትርያርክ ኣይከውንን፣ ፓትርያርክ ኣይልወጥን። እቲ ዘሕዝነኒ፣ መሊሹ ዘሕዝንሲ እቲኦም በዓል ዓንጎብ መንጎብ ከ ምሻሞምን እቲ ኣማዓማዓ ካብኦም ከ ሓደ ሓደ ምሻሙ ታሪኾም እኮ እዮም ዘበላሽዉ ዘለዉ። ታሪኾም እዚ በዓል እከለ ዝበሃሉ ነይሮም፣ ሃን በን ዘየንብቡ ክብሉ እዮም። ንሕና እዛ ንላዕሊ እንተኾነት ሃና ንብላ፣ ንታሕቲ እንተኾነት በና ንብላ። ሕጂ ንክልቲአን ዘይፈልጡሲ ናቶም ምስማዕ ዝበኣሰ እዩ። እቲ ናቶም ምስማዕሲ ዘርኢ። ሕጂ ንዕማን ሶርያዊ ኣብ መጽሓፈ ነገስት ከም ነንብቦ፣ ሓንቲ ገረድ ነይራ ዝወሰድዋ ካብ ምድሪ እስራኤል እቶም ሶርያ። ደሓር እንታይ ኢላታ ነታ መቤታ፣ "ጎይታይ እኮ ኣብቲ ሰማርያ ዘሎ ነቢ ከይዱ እንተ ዝዛረብ እሲ መሓውየቱ ለምጽኡ እዩ።" ደሓር ወረቐት ናይ ጎይቱ ሒዙ መጺኡ። እቲ ነቢ ከኣ እንታይ ኢልዎ? ኤልሳዕ ኣብቲ ዮርዳኖስ ኪድ እሞ ሸውዓተ ሻዕ ጥለቕ ጌርካ ንዓድኻ ኢሉ። ናይ ሶርያ ኣፍላጋት ዶ ይበልጡና ኢልዎ። ደሓር እቲ ንሓሽከሩ እንታይ ኢልዎ? እዚ ነቢ ክረድኣካ እንዲኻ መጺኻ፣ እወ፣ ካልእ ነገር ክተረድኣካ ኣይምገበርካን ዲኻ? ማይ እኮ ጥለቕ ዝብለካ ዘሎ እዩ። እቲ ሓሽከሩ እኮ እዩ። እሱ እቲ ሓሽከር ዝተደፈረ፣ እቲ ጎይትኡ ዝሰምዖ ምዃኑ ይፈልጥ እዩ። ሕጂ ኣብ ዓድና ዘሎ ግን ብፍጹም፣ ደው ኢሉ ከሎ ከይሳዕሳዕ ከይተቖጽዐ ኣይትሙተኒ ዝብልዎ ኩሎም እዮም። ኣብ ዓድና እምበኣር ሓደ ይስዕስዕ እሞ ቁጽእ ይብለሉ። ኣይትሙተኒ፣ ውረሰኒ ይብሉ። ውረሰኒ ኮይኖም ኣይኮኑ። ሕጂ ከምኡ ኢሉ ከሎ ገለ ከይገበረ ዝብሉ እዮም። ካብኦም እኳ ነፍርድ። ካብኦም እሲ ካብቶም ሕጂ ንምንታይ ገገዲፎሞ ስለ ዝኾኑ። ኣነ ግን ይመክር እየ ዘለኹ። ዝመክር ሰብ እኮ ይፍተን እዩ። ሓደ ሰብኣይ ንሓደ እንታይ ኢሎሞ፣ "ኣታ ወደይ ንዓስዮም፣ ሓንቲ መዓልቲ እኳ መኺረካ ዘይፈልጥ ንምንታይ ጸሊእኻኒ?" ኢሎሞ ይበሃል። ዝመክር ሰብ ኣብ ዓይንኻ ቆልዕሎ ስለ ዝብል ክፍቶ፣ ዝፈትዎ ኣብዛ ኣፍካ ከይተሓጸብካ ልጓም ኣሎ ክብሎ ይኽእል። ግን ነቲ መስትያት ኣብ ጎድኑ ዘሎ ኣይሰብሮን እዩ። ነቲ መስትያት እንደገና ይውልውሎ፣ ነቲ ኣፉ ከዓ ይሕጸቦ ማለት እዩ። ስለዚ ኣቡነ እንጦንዮስ ፓትርያርክ እንተበሉ፣ ሕጂ ዓለም እኮ ኣይፈለጦምን። ወይ ግሩም፣ መን ሰበይቲ ምስ በለኪ ትኳሓላ ኢሉ ሓደ። መን ምስ በሎም እዮም እዚኣቶም? ሰላም ኣምላኽ ምሳኹም ይኹን ብፁዕ ኣቦና። መጻሕፍቲ ዶክተር ጊዮርጊስ ብዝሖም ክንደይ እዩ? እቲ ኣብ እስራኤል ዝመሃርኩሞ ብዛዕባ ስእሊ ስላሴ ናይ ጎንደር ጽልዋ እዩ ዝብልዎ እንታይ ማለት እዩ? ንሕናኸ እቲ ናይ ጎንደር ዲና ክንቅበል ወይሲ እቲ ናይ ኣሕዋት ቤተክርስትያን ዝብልኦ ኢና ንህዝብና ክንምህር ይብል ኣሎ። ስምዑ፣ ኣብ ተል ኣቪቭ ኮይነ ተዛሪበ እየ። ምሸት ንግሆ ክነኾምስዖ ኣይድልን። ሕጂ ተኣኪብና ዘለና ስለ እምነት ኣይኮነን፣ ስለ ሃገር ኤርትራ እዩ። ኤርትራ ምስ ሃለወት ኩሉ ይነብርን ኣይንበርን እዩ። ኣብ ተል ኣቪቭ ስለ ዝነገርኩም እንደገና ምምልላሱ ድኻም እዩ። እምነትና ግን ኣብ ስላሴ እዩ። ሓደ ኣምላኽ ንብል፣ ሰለስተ ስላሴ ንብል። ሰለስተ ክንብል ከለና ኣብ፣ ወልድ፣ መንፈስ ቅዱስ ኢና ንብል። እምነትና ንሱ እዩ። ስላሴ እቲ እምነትና ክንጅምሮ ከለና እቲ ጸሎት። ሕጂ ግን ናይ ሃይማኖት ኣይኮነን ኣኼባና። ኣኼባና ናይ ሃገር፣ ናይ ሕጊ ኤርትራ እዩ። ሕጂ እቶም ኣሕዋትና፣ እቶም ኣስላም፣ ንኣታቶም ስለ ዘይምልከት እዚ ኣይምልሶን እየ። ኣብ ተል ኣቪቭ ኮይነ ተዛሪበዮ እየ፣ ኣጸቢቕኩም ስምዑ። ሕጂ ጥራሕ እትፈልጡ እንተለኹም ምሃሩና፣ ንመሃር። ዘይትፈልጡ እንተለኹም ተመሃሩ። ካብቶም ኣሕዋትና ሓደ ክዛረብ ዝደሊ እንተልኩም ተሰማምዑ። ኣነ ደስ ይብለኒ ክምሃር ካባኻትኩም ከኣ። ግን ከምዚ ትርእይዎ፣ ኩልና ትግርኛ ንኽእል ኢና፣ ደሓን ትግርኛ ንገብሮ ኢና። እዚኣ ክንወደሞ። ኤርትራ ሃገርና ድሕሪ 5 ዓመት እንታይ ድሕሪ 5 ዓመት ንሕና ድማ ዝመጽእ ዓመት ሕጊ ይነብራ እንታይ ሓሙሽተ ጻውዒት ስለ ዘለኩም ድዩ? ንሕና ንደሊ ወዲ መታሕት ይኹን ወዲ ከበሳ ኣየገድሰና። ኣያ እብራሂም ሱልጣን ናብቲ ሜዳ ዝለኣኽዎ መልእኽቲ ብጥዕና ምኽንያት ክኸዱ ይከኣሉ። እንታይ ኢሎም ኣባ? ሓደራኹም ወዲ ከበሳ ወዲ መታሕት ከይትብሉ። ኣነ ደሓር ካብ ክምለስ ከለኹ ካብ ሜዳ ከይደ ጠይቐዮም። ደሓር እቲ ዘረባኹም ሰሚዕናዮ፣ ንኣይ ከመይ ትኾኑ? ንምንታይ ኣያ እብራሂሞም ተሪሮም ኤርትራ ኣይትምቀልን ዝበሉ እምበር፣ ገለ ገለ እንተኾነ ኩላ እንተ ካብ ተረፋ ዝበሉ ነይሮም። እዚኣ ኣያ ዋልዳ ይበሃሎም ዝነገሩኒ፣ እብራሂም ሱልጣን ከምኣ ዝበለ። ሕጂ ኣያ እብራሂም ክንፈላለ ከለና፣ ሓደራኻ ንዓድኻ ስራሕ ኢሎምኒ። ኣያ እብራሂም ኢለዮም። ብቕድሚ ሓደራኹም ጀሚረዮ ኣለኹ፣ ሓደራኹም ከኣ ተቐቢለዮ ኣለኹ ኢለዮም። ስለዚ፣ ኣነ እንታይ 5 ዓመት ባ፣ እግዚኣብሔር እንተበሎስ በላ፣ እንታይ ሽሙ፣ ዋላ እዚ ዓመት እዚ ከይተወድኦ ከሎ፣ እንታይ ገብረኒ? ኣብዚ ከኣ ጸማም ሓደ ደርፉ ተሃድሶ ዝብል ስሙ እሞ ኣነ ኣይኮንኩ ዝብል ቅዱስ ጳውሎስ ሓደ ሰብ ብኢየሱስ እንድሕር ኣሚኑ ሓድሽ ፍጥረት እዩ። ኣብ ዝርዝር ኣይንኣቱና ናይ ሃይማኖት መልሰ እቶም ኣሕዋትና ዘለዎ ኢና ንዛረብ። ሕጂ ንዛረብ ዘለና ከም ሃገር ከም ኤርትራ ኢና። ካልእ ከምጻልኩስ እንድሕሪ ወሰን ወሰን ትብሉ ኣነ ተኣብ ቀኔ ስቕ ኢለ ክበልዕ ቀኔ ስጋ። ካብ ተል ኣቪቭ ከኣ ንግሪክ መጽየ ስቕ ኢለ ስጋ ክበልዕ ቀኔ። ኣብ ጀርመን ምስ በጻሕኩ ጾም ኣርኪቡኒ። ሕጂ ኣብዚ ዓዲ እንታይ ስጋ ትበልዑ? ኣይ መንግስቲ ዝሓረደልኩም ነው ትበልዑ። እቲ ኣብቲ ዓዲ ሲ ብዘፈላልይዎ ሲኖም ሲ ካቶሊክ ዝሓረድዎ ሲ ከይብላዕ። እቶም ሮማ ዘለዉ ክጠሙ እዮም እምበር ኩሎም። እሳ እንድያ። ኣታ ጣልያን እዮም ሒዞም ሓርዱ። እቲ ዝግበር ዘሎ ኣሻጥር ብምንታይ ንፈላለዮም እዩ? ጸኒሖም ሓደ መዓልቲ ንምንታይ ሰበይትኻ ትኳሓል በቲ ገንዘብ ስኻኻ ዘይትኳሓለሉ ኸኣ ክብሉ እዮም። ሕጂ ነታ ሰበይቱ ኸኣ ሰብኣይ ምስ ከም ሰበይቲ ትኳሓል ከኣ ክብሉ እዮም። ሓዳር ክብትኑ። ኣመጻጽኣ ሰይጣን ዘይፈልጥ ሲ ኣይባሕቱ ኢሎም ኣቦታትና። ኣናፋፍራ ቆቋሕ ዘይፈልጥ ከኣ ኣይሃዳናይን እዩ። እዚ ዝዛረቦ ዘለኹ ከም ሃገር እዩ፣ ከም እምነት ኣይኮነን። ኣብ ቤተክርስትያን እግርና ኣይንገብርና። ኣብቲ ቅኔ ቤት ክንመሃር ከለና ኣግደምደም ኣይብሉን፣ ኣሌለው እለ ኣግደመድሙ እገሪሆም በግዜ ጸሎት ይብል ኣብ ቤተክርስትያን። ሕጂ ካባኻትኩም ኣሕዋተይ፣ ክትዛረቡ እንተደሊኹም፣ ሓደ ካባኻትኩም ኣነ ደስ ይብለኒ። ኣነ ዝዛረብ ዘለኹ ስምዒተይ እዩ። ኣብ ኣትላንታ ምስ ተዛረብኩ፣ ቀሊል ዘረባ ኣይነበረን። ሓዚነ ምርር ኢሉኒ እየ ዝበኪ ዝነበርኩ። ካብ ሽወደን ደዊሎምለይ ክልተ በብግዜኦም ስልክኻ ስለ ዘይረኸብና ኢሉ። ደሓር ስምዑለዮም። እታ ዓዲ ዓዲ ኩልና እያ። ኣነ ስምዒተይ ተዛሪበ እየ። ምሓራ እንታይ ኢሉ? ያዙትን ከወረወሩ ፈርያ ይባሉም ኢሉ። ዝሓዝዎ እንድሕር ደርብን ፈርያ። ንሕና እኮ ከምኡ ዝገብር ስኢንና ኢና ነርና፣ ጽቡቕ ተሰማሚዕና ኣሎ ኢሎም። ሕጂ እታ ሃገር ናይ ክልቴና እያ፣ ማንም ሰብ ኣይንእቱ። ቁማል ኣይነምጽእ፣ ትዃን ኣይነምጽእ፣ ቁንጪ ኣይነምጽእ፣ ናይ ዓድና ቁማልን ትዃን ይኣኽሉና። ቁርዲድ ከኣ ኣሎ እኮ ኣብቲ ንሓና። ሕጂ ክትዛረቡ እንተ ሓደ ካብኣትኩም ተዛረብ፣ ኣነ ደስ ንዓ ዝወዲ ሓወይ። ክልቲኦም ኣልዕልኩም ቂልምኻ ዘልዓለ ንሱ እዩ። ግን ስምካ ክተለቅሖም ሓነቶም ህዝቢ። أولا نرحب بقداسة الأب بيننا هراشي، هراشي. بس أرحب بكم كما بيننا. أوه، أوكي. نعم، أنا أرحب بقداسته في بيننا، وصراحة الكلام اللي قاعد أسمعه هو كلام بتاع، أنا اسمي عبدو، عبد، عبد الله، ገባር ማለት እዩ። ትግርኛ እኳ ከም ኣቦና ክዛረብ ኣይክእልን እየ። ዋላ እቲ ዝበልዎ ከማን ልዕሊኦም ሓንቲ ዝውስኸሉ ነገር የብለይን። ግን ኣነ ሎሚ፣ እዚ ናቶም ምምጻእ ዕድል ወሲድና፣ እዚ ቦታ እዚ ዘይኮነስ ሰለስተ ኣርባዕተ ግዜ ክንወስድ ግዜ ህዝቢ ተኣኪቡሲ ነዚ ዓብዪ ሞያ ዘለዎ ዘረባ ንክሰምዕ ይጽበ ነይረ ናይ ብሓቂ። ኩሉ ግዜ ዕድል ክንጥቀመሉ ኣለና። ኣብ መንጎና የለውን፣ ገያሻ እዮም። ግና እዛ ዓባይ ምኽሪ እዚኣ ክህቡና ዝጸንሑ፣ ኩልና ጽን ኢልና ሰሚዕና እንተንኸውን፣ ናይ ጽባሕ ኤርትራ ዓቢ ተስፋ ምሃለዋ ንርኢ ይብላል ማለት እዩ። ሕጂ ናብታ ናትና ቁም ነገር ክንምለስ፣ ናይ ብሓቂ ደስ ይብለኒ እቲ ዝሰማዕክዎ። ኣብዚኣ ዘለና ሲ ሓደ ሕቶ ሓቲትዎም ብዛዕባ ምስ ሃይማኖት ተኣሳሰረ ክኸውን ይኽእል እዩ። ኣብዚ ተኣኪብና ዘለና ሕጂ ብሃይማኖት ኣይኮነን፣ ብዛዕባ ሃገር ኢና ኢሎም ሓሊፎማ። እዚ ዓቢ ኣኽብሮት እዩ። ከምቲ ዝበልዎ ኤርትራ ናይ ኩልና ምዃናን ኣብ ውሽጢ ኤርትራ ዘለና ሰብ ከኣ ነናትና ግሊ ከም ዘለና ዘረጋግጽ ዘረባ እዮም ዝምህሩና ጸኒሖም ማለት እዩ። ስለዚ ንሕና ዓድና ናይ ኩልና ስለ ዝኾነት፣ ኣነ ብንእሽተይ ከለኹ ኣብ ቃልሲ ተኻፊለ ክነግረኩም፣ ኣብ ሜዳ ኤርትራ ኩሉ ደም ፈሲሱላ፣ ናይ ኩሉ ኤርትራዊ ደም። ኣብ ብዙሕ ስንጭሮታት እውን ኣዕጽምቲ ተከስኪሱ እዩ ዘሎ። ሕጂ ከይድና ክንእክቦ እንተኾይንና፣ እዚ ናይ እስላማይ፣ እዚ ናይ ክርስትያን ክንብል ኣይንኽእልን ኢና። ዓጽሚ ኤርትራዊ ኣብኡ ተደርብዩ ዘሎ። እዚ ንሃገርና ዝኸፍልናዮ ዋጋ ስለ ዝኾነ፣ ናይ ብሓቂ ደስ ይብለና እዩ። ግና እቲ ዘሕዝነና፣ እቶም ኣብ ጎድንና ምሳና ኮፍ ኢሎም ንሃገሮም ዝዋግኡ ዝነበሩ ስዉኣት ሰማእታት ዝደልይዋ ዝነበረት ኤርትራ ሎሚ የላን። ንሶም ካልእ ኤርትራ እዮም ደልዮም። ምናልባት እዚ ሰብ እዚ ክንደይ ይዛረብ፣ ካብ ኣቦና ላዕሊ ይዛረብ ክትብሉኒ እምበር፣ ካልእ ኤርትራ እዮም ዝሓልሙ ነይሮም። እዛ ሎሚ ንሪኣ ዘለና ኤርትራ ኣይኮነትን ዝነበረት ሕልሞም። ሕጂ ኣነ ክብሎም ዘለና ኣቡና፣ ከምታ ኣቦና ኣብርሃም ሱልጣን ዝበለኩም፣ ኣቐዲምኩም ተተሓሒዝኩሞ ኣለኹም እቲ ጉዳይ ሃገር፣ ክትቅጽሎ ተስፋ ይገብር። እቲ ንዓና ዘስግኣና ዘሎ ሎሚ ኩልና ንሳቐ ኣለና። ኣብዚ ጽቡቕ ኣለና፣ ንድቅስ፣ ንትስእ፣ ንበልዕ፣ ንሰቲ። ግና ኣብ ዓድና ዘሎ ኩነታት ክንከታተል ከለና ሕማቕ ዝስምዓና፣ ዓድኻ ክዝመት ዓይንኻ ኣይዕመትን። ወላ ንእሽተይ ኣጻብዕትኻ እንተ ደኣ ቁሩብ ደም ወጽያ፣ ነብስኻ ኩሉ እዩ ዝሓምም። ንሕና ኣብዚ ዘለና ግና ሕሙማት ኢና። የሱስ ምእንቲ ወዲ ሰብ ተሳቕዩ ሰላምን ፍቕርን ክነግስ። ሕጂ ንሕና ስቅያት ናይ ሎሚ ኣይኮነን ዘፍርሓና ዘሎ። እታ ትመጽእ ዘላ ኤርትራ እዚ የፍርሳ እዩ ዘሎ እዚ ስርዓት እዚ። የቋስሎ እዩ ዘሎ እዚ ህዝቢ እዚ። ይፈላልዮ እዩ ዘሎ እዚ ህዝቢ እዚ። ስለዚ ስኒት የድልየና፣ ፍቕሪ የድልየና። እዚ ተራ እዚ ክጻወት ዝኽእል ቤተክርስትያን እዩ፣ ቀሺ እዩ፣ ሼኽ እዩ። ኣነ ይምሕጸን ንሽም እዞም ዘሎ ተራ ናታትኩም ንሃገር ንምድሓንን ስኒትን ፍቕርን ብኣኹም ጥራይ ክመጽእ ዝኽእል ሓዳስ ኤርትራ ከኣ ጥራይ ኣብ ሰላምን ፍቕርን እያ እሞ ክትህነጽ ትኽእል እሞ፣ የቐንየለይ ኢልኩም ዝሰማዕኩምኒ እዋ፣ ኣብዚ ይዛረብ። እወ፣ ከም ዝበልካዮ፣ ጽንሕ፣ ሓደና ዝበልና ግን ንሳ፣ ማእከል ዘለኻ ስለ ዘልዓልካ ብኡ ክንውድእ ኢና። እወ፣ ፍሉጥ እዩ። ኣቦታትና እንታይ ኢሎም? ብሰበይቲ ዝተወቕረ፣ ብኻህን ዝተመኽረ፣ እቲ ኣይሓንቕ፣ እቲ ኣይሓምቕ ኢሉ። ሰርሑ ክንደይ ግዜ ኣለና? ኢልካ ኢልካ እሞ ንዓ ግን ትግርኛ ትዛረብ ኣብ ትርጅማን ከይንኣቱ ማለት እዩ። ሕጂ እወ፣ ንሕና ካህናት እንተተዛረብና ዋጋ ኣለና ንብላ በይዝጊ፣ እንተዘይተዛረብና ኸዓ መቕጻዕቲ ኣለና። ሕጂ ዝዛረብ ዘለኹ ኣነ፣ ንስኻ ስልጣን ሃብ ውጻእ እንተዝኸውን ነይሩ ኣብ ስራሕ ኣቱ ኣለኹ። ኣነ ዝብል ብሕጊ ግዛእ፣ ስጋዕ ምጽኣተ እንተተቐመጥካ ግን ወዲ ከውርስ ኣይኮነን ትኮን ከንኡ እያ። እዚ ድማ ውሉድ ወለድና ኮንካ ኣብ እንታይ ሽሙ ሪፓብሊክ ዝኾነ ምሁራት ሰብ ጆርጅ ዋሽንግተን ኣይወረስን። ሽመይ ጳውሎስ መንግስተኣብ ሚካኤል ይበሃል። ሽመይ ጳውሎስ መንግስተኣብ። መን? ጳውሎስ መንግስተኣብ። ወይኔ፣ ኣነ እኮ ነዞም ኣሕዋትና ስላም ወይ እምበር ተዛሪበ መጽሓፍ። ጻዕዳ ይኹን ይኹን። እንታይ? ኣብ ከም ዓድና ንዛረብ ዘለና እሞ፣ ነቐፌታ ንእሽተይ ምቕባልካ ጽቡቕ እንዲ። ሕቶ ሕማት ከለና ሲ እቲ ብወረቐት ሲ ደፊርና ወፂና ክንሓትት ነርና ጽቡቕ ነይሩ ክብል እየ። ሓንቲ እያ ንሳ። ካልኣይ ነገር፣ ለበዋ እያ። ንዓና ከም ኤርትራውያን መጠን ሲ፣ እንታይ ክብሎ፣ ከም ኤርትራውያን መጠን ሲ፣ ንስኹም ክትጽልዩልና ኣብ ሓዳርና፣ ኣብ ነንሕድሕድና፣ ኣብ ኩሉ መነባብሮና ክትጽልዩልና ንሳ ይሓተኩም። ሳልሰይቲ ግን እታ ቀንዲ እታ ሕቶ እያ። መብዛሕትኡ ኤርትራዊ ሕጂ ጎዲሉና ዘሎ ሓድነት እዩ። ሕጂ ኣነ እንታይ ዝመስለኒ፣ ሕጂ ካባኹም መልሲ እየ ዝጽበ ዘለኹ። ማንም ኤርትራዊ ሓድነት ዘዝሕል፣ ሓድነት ናቱ ዝቕህም ሲ፣ ምናልባት ኤርትራዊ ሲ ኣጻርዩ ታሪኽ ሃገሩስ ይፈልጥ ኢለ ይኣምን እየ ኣነ። ጌጋ ክለኣለይ። ምክንያቱ ኤርትራ ካብ ትበሃል 100 ዓመት ጌራ ትኸውን ኢለ ይኣምን። ንሕና ሲ ጽሩይ ታሪኽና ከም ኤርትራዊ መጠን ሲ፣ ምክንያቱ ታሪኽ እንተ ደኣ ኣለካ ሓድነትካ ጽቡቕ ይተርፍ። ሕጂ ከም ኤርትራዊ ሲ ካበይ ኢና መጺና ንሕና? ከመይ ኢልና ክንጠራነፍ? ሓድነትና ከመይ ኢልና ክንኣስር ንኽእል? ሓድነትና እንተ ደኣ ማዕቢሉ፣ ሓድነትና ንሕና ምስ ጥቓይ ዘሎ ከመይ ኣለኻ፣ ከመይ ኣለኺ እንተ ደኣ ተባሂልና ሲ፣ ኣብኡ እዩ እቲ መሰረትና ክኸውን ዝኽእል። ሽዑ ኣይኮነን ንሕማቕ ስርዓት፣ ኣይኮነን ንሓደ ዲክታተራዊ ስርዓት ከነጥፍእ ሲ፣ ሓድነት እንተ ደኣ ኣለና፣ እንተ ደኣ ተላዚብና ሲ፣ ንሱ እዩ እቲ መሰረት ናትና እዩ። ሕጂ ኣብቲ ታሪኽና ሲ ቁሩብተይ እንተዘንብብና ሲ ጽቡቕ ነይሩ ኢለ ይኣምን። ምእንቲ ክንቀሳቐስ እኳ ደው ክብል እሞ፣ ኣነ እኮ ንግሆ ትምህርትና ዝነበረ ኣብ ፍቕሪ እዩ ነይሩ። ፍቕሪ ኣጉዲልና ኣለና ነንሕድሕድና። እቲ ፍቕሪ ኸኣ ምሳሌ ገይረ ዘምጻእኩ። ከይንፋቐር ከኣ ዝገብር ድርጅት ኣሎ። ባዕዲ ከኣ፣ ባዕዲ ኣይኮነን። ካባና በብዝወፈርናዮሲ ምእንቲ ክንበኣስ፣ በብዝወፈርናዮሲ ክሳይ ክንከውን። እዚ ደኣ የዋሃ ዋሃ ምን ኣለቃሃል በለ ጎንደሬ። ናይ ግዝኣት ግዝኣት ደኣ ንዓለም ተግዝኣትና ምባል ምሓሸና ነይሩ። ሕጂ ኣብ ዝወፈርና ንሕና ደቂ ኤርትራ ብሱላት ኢና። ኣብ ዝወፈርናዮ ብሱላት ኢና። ሓደ ኣምባሳደራት ዝነበሩ ብቲ ግዜ እቲ እዞም ደቂ ዓድና ብሱላት እዮም ነይሮም። ግን ኩሉ ሳዕ ሞጎሮም የቐምጥሎም ነይሮም ካባታቶም ስራሕ ከይቐንዕ። እንተኾነ እውን ንፋቐር ነይሮም። ሓደ መዓልቲ ምሸት እዩ ነይሩ። ሓደ ጀነራል ምስ ሰበይቶም ይመጹ ናብቲ ዝሰርሓሉ ነበርኩ፣ እቲ ዲን ከለኹ መንፈሳዊ ኮሌጅ። እንታይ ደኣ ተረኺቡ ተበልኮም፣ ሕጂ ክልተ ደቂ ዓድኻ ደሊና ኢና። እንታይ ዝገብር? እታ ሓንቲ ጽሬት፣ እታ ሓንቲ ኸኣ ደቅና ትሕሉ። ደሓር ሽዑ እንታይ ኢለ ልበይ? ኣምባሳደር ሚኒስተር ዝኸውን ከም ኮነ፣ እቲ ናቶም ኣድጊ እዮም ዝደልዩ ነይሮም። ንሕናስ እምበኣር ንሳኒተርያን ጥራሕ ኢና እምበር፣ እሱ ኣነ ኣይደለኹሎምን። ኣይደለኹሎምን። ግን ኣተዓዛዚቡና እዩ። እዘን ሓሙሽተ ጻብዕቲ እዚኤን እኮ እየን ናብ ወርሒ ሰዲደን ዘምጽኦ ዘለዋ ነቲ ሰብ። ብሽዱሽተ ጻብዕቲ ኣይኮነን። ብዝሒ ኣይኮነን ዝሰርሕ ሎሚ ብዓለም። እቲ ስራሕ ስምረት እዩ። በብዘለኹሞ፣ በብዝኸድኩሞ፣ ዘዘነግረኩም ንስኻትኩም ኣብ ምሳይ ዘለኹምን እቶም ካልኦትን እንድሕሪ ሰሚርና፣ እኹል እኮ፣ እቶም ኣምባሳደራት ተባሂሎም ዘለዉ ወኣ ዘይሰረቁ ኮይኖም ቀስ እናበሉ ናብቲ ደንበና ክመጹ እዮም። ናብ ደንበና ክመጹ እዮም። ንሕና ንዛረብ ኢና ዘለና። ድሓር እቲ ሰብ ከኣ እቲ ዝሰምዕ ናቱ ጉዳይ እዩ። በብዝወፈረ ቅድም ቀዳድም ምስ ቤተሰብኩም ስመሩ። ክልቴኹም ሰብኣይን ሰበይትን። ኣቲ፣ ኣታ፣ ከምኡ ኣይኮነን። እከሊት በላ። ጓል ኣቦይ እከሊት በላ። ወይ እከለ። ንስኺ ኸኣ ወዲ ኣቦይ እከለ። ምስ ሞትኩም ሓደኹም እኮ እቲ ዝተርፍ ዋይ ምድሪ ከንኩን ሰማይ ክወፅእ ክደሊ እኮ እዩ። ኣነ ብበዓል 50 ጸሊም ዝኽደን ሰብ ኣይፈቱን። ሕጂ ሓንቲ ሰበይቲ ረኽባ ኣብ ግብጺ፣ እንታይ ኮንኪ ጸሊም ተኸዲንኪ? ሰብኣይ ሞይቱ። ተሕርቕዮ ዘይነበርክን እያ። ሕጂ በኻይ ትመልሲ፣ ተሕርቕዮ ዘይነበርክን እያ። ደሓር ከኣ ክንደይ መዓልቲ ዶ ኣደይ ማርያም ውሰድዮ ዘይበልክን እያ። እሞ ክፉእ ዶ ትምንየሉ ኢላኒ። ክፉእ ኮነ፣ ኣደይ ማርያም ኣይወስድን እያ ኢለያ። ዝወስድ ዓዝራኤል እዩ። ናይ መልኣከ ሞት እዩ ዝወስድ። ኣደና ማርያም ኮነት። ሕጅስ እንሀለ እምበኣር ሞይቱ። ንምንታይ ከ ጸሊም ተኸዲንኪ? ወከላመ ናስ ኢላኒ። ናይ ሰብ ዘረባ ከመይ ገይረ ክኽእሎ ኢለ። ናይ ሰብ ዘረባ ግደፉ። ዓረበኛ ቀደም ዝደረሰ ሰብኣይ፣ قف دون رأيك في الحياة مجاهدا فإن الحياة عاقلة وجهاد እዩ ዝበለ። ኣብቲ ስታይካሲ ጠጠው በል። ናይ ሰብ ዘረባ ኣይትስማዕ። እንታይ ዝበለ ስብሓንላ፣ ገዛዕ ዛዕርሲ የሰው ነገር ኣትስማ ሆደ ይብል ነይሩ። ካብ ምስ ሞትኩም ኣቲ ጓልነየ፣ ዋየ ቆልዑ ገዲፍክለይ ኬድኪ፣ ኣታ ወድነየ፣ ካብ መሲ ብህይወትኩም ከለኹም እቲ ናብራ ክላሲክ ግበርዎ። ኦፔራ ይኹን። ናይ ኦፔራ ሙዚቃ ትፈልጡ ከምቲ ዝለዓለ እዩ። ክላሲክ ግን ዶ፣ ረ፣ ሚ፣ ፋ፣ ሶ፣ ላ፣ ሲ፣ ዶ፣ ዶ፣ ሲ፣ ላ፣ ሶ፣ ፋ፣ ሚ፣ ረ፣ ዶ። ልስሉስ፣ እቲ ግን ሁ፣ ሁ፣ ክዳኖም ካልእ። ናብራኹም ክላሲክ። ኦፔራ ኣይነብሕን። ምስ ሞትካ ግዛዕ ግዛዕ ኣይከውንን። ኣቦታትና ኢሎም እኮ እዮም፣ ዝሞተ ቆልዓስ ነዊሕ ክሳዱ ኢሎሞ። ዝሞተ ቆልዓ ነዊሕ ክሳዱ። ካብኡ ዝነውሕ ክሳዶም ብህይወት ይነብሩ ኣይብልዎምን። እቶም ደቅኹም ከኣ እከለ ምስ እተኻእሉ ከምዚ ኣይትበሉ። ክሳይ ከኣስ ነቲ እምኒ ጽሙቕ ኣቢልካ ከም ሎሚ ማይ መውጻእካሉ። ደሓር ፍቕሪ እንታይ እዩ? ሰውነትካ ትጸልኣሉ፣ ጸላእካሉ መዓልቲ የለን። ክነግረካ፣ እስኺ ኸኣ ሰውነትኪ ዝጸላእክሉ መዓልቲ የለን። ሰውነትኩም ዝጸላእኩም ደሓር ናብ ማይ ከድኩም። ተሓጺብኩም፣ ቁሩብ ካብ ፐርፊዩም ንፊ ኣበልኩም፣ ካብኡ ፍሬሽ ኮንኩም መጺኹም፣ በቃ ጽቡቕ ኣለና ዘይበልኩም። ስለ ዘይተሓጸብኩም። ነቲ ሓውኹም ከኣ ቅድም ቀዳድም እቲ ዘጥፍአ ይቕረ በለለይ ወይ ይቕረ በለለይ ክመጸኩም ከሎ ሃንጎፋይ ኢልኩም ዝሓቖም። ንስኻ ቀዳማይ ኮንዲ ጌርካ ምናዳ ምዳና ኣብ ሓዳርኩም። ምስ ሰበይትኻ ተባኢስኩም ኣይትሕደሩ። ተባኢስኩም ኣይትደቅሱ ኣብ ሓደ ገዛ። ሰብኣይኻ ንስኻ ኢኻ በማላጅ ዘምጻእካያ። ኣቲ ጓል ኣቦይ እከለ፣ እከለ ጓለይ ይቕረ በለኒ። እንታይ ዘለዎ? ኣብ ገዛ ለጥ ኢልካ ገና እንተወለድካ ግዛእ ኣለኒ። ኣነ ቀሊል ሰብ ከይመስለኩም። ኣብ ቤተ ክርስቲያን ምስ ተባኣሱ ምስ ተሃወኹ ነቲ ሰብኣይን ሰበይትን እግራ ከም ዝስዕም ገይረ፣ ክልቲኦም ኣነ ሳልሳይ። ንሳ እግርኻ ኣይትስዕምን እያ። እግራ ሰዓማ እያ። ኮፍ ኢላ። ዓሪቐ ሰዲድዮ። እዋ፣ ናና ህዝቢ ይኮነ። ዝኾነ ኮይኑ ግን ኣብቲ ዘገልግሎ ህዝቢ ዋጋ ይሳሉ። ሕጂ ቀልዲ ፍቕሪ ምግባርሲ ጽቡቕ። ቀደም ክንፋጋእ ከለና፣ እንታይ ሽሙ ጽቡቕ ንበልዕ ነርና። ነተፋጊእና። ዓበይቲ እንተኾን ጤል ይሓርድዎም፣ በቃ፣ ሽዑ እንታይ ይብሉ? ኣብ እምባ ዘሎ ንፋስ፣ ኣብ ሩባ ዘሎ ውሕጅ ይውሰደልካ ትወድእ እዩ። ንስኻትኩም እኮ ብጀላቲ ዝዓበኹም ጸጸር ኣይትፈልጡን ኢኹም። ንሕና ክንደይ ጸጸር እኮ ውሒጥና ኢና ዓርከይ ዓርከይ ክንበሃል። ክንደይ ጸጸር በሊዐ። ዓረብ እንታይ ይብሉሲ፣ ሓደ መዓልቲ ወይ ክንደይ መዓልቲ በተፈላለየ ቦታ ንግብጻውያን እንታይ ይብሉ ዓረብ? عدوك يدور لك غلط، صاحبك يبلع لك زلط። እንታይ ኢለ? ወይ እዛ ምስላ እዚኣ ነውጽኣያ፣ ወይ እዚ ጸጸር ዝወሓጠ እንተልዩ ምጽእ፣ ዝወሓጠ ኣይተረኽበን፣ ጥራሕ ምሳሌ። እምበኣረይ ኣነ ክንደይ ጸጸር ውሒጠ ኢለ። ደቂ ኤርትራ ኸኣ ጸጸር ኣይኮነን። ካብ ሓንቲ ማይ፣ ማይ ንሰቲ ኣለና። ኣብ ኤርትራ ዝበቖለ እኽሊ ንበልዕ ኣለና። እኹል እኮ እዩ እሱ ኩሉ ጸጸርና። ካብ ሕጂ ንደሓር እንታይ ክንገብር ኢና? ጥራሕ ቤት እቲ ፍርዲ ሕጊ ይውጻእ እምበሪ በብቦታና ክንመክር ኣለና። በዓል ኣቦይ ሸኽ ኣልኣሚን ምስ ከዱ፣ ኣቦይ ሸኽ ኣልኣሚን እኳ ኮይነ ፈልጦም እየ። ቃዲ ሓጎስ ግን ዓቢ ኮይነ እየ ዝፈልጦም። ዓቢ ኣብ 34 ዕድመ እየ ዝፈልጦም። ኣነ ከምኡ ኣሲና ኣይነበረንን ዝፈልጥ። ኣብቲ ቀዳማይ ቀድሓልኩም ከለኹ ተዛሪበ። ጊንዳዕ ንኣብነት ሃይማኖት እና ማሕበር ነይረ፣ ንብኣብ ክኸይድ ሓንቲ ሰበይቲ ተጻጊመን ረኽበን። ኣስላመይቲ ምዃነን ቀሊል እዩ። መቕንዓት ገይረ ንርእየን ኣለኹ። ድሓር ኣደይ ከኣ ኢለ፣ ኣደይ ኣብነት ክሕግዘክን ኢለ። ድሓር እንታይ ኢለን ይብለናኒ፣ ኣብቲ ናይ ባቡር መዕረፊ ፌሮቪያ ትብሎ። ፌሮቪያ እኮ ጣልያን ሓፂን ኪድ ማለት እዩ። ሕጂ ኣብኡ ምስ በጻሕና እንክን ኣደይ ኢለ፣ ድሓር መቐነተን ፈትሓ። ኣደይ ኢለ። ሽዑ ፈረንካ ኣይፈልጥን እየ። ኣደይ ኢለ። ክትምርቓኒ እየ ተሸከምኩልክን እምበሪ ካልእ ኣይኮነን። ኣባ ኣቦኻ እቶም ዝዓበዩና ኣቦታትና፣ በዓል ኣቦይ ዑና ሞሳ፣ ኣቦይ ዑና ሞሳ እንታይ ይብል? ዓባይ ሰበይቲ ጻሕሊ ትሰብር፣ እንተወደቐ እንታይ ይገብር ዝብል ነበረ ኣቦና ምሳሌኡ። ኣቦይ ሳሊሖ ኸኣ ወዲ ሰብ ብጭንቂ፣ ወዲ ስገም ብጻዕቂ እዩ። እንታይ ስገም ብዙሕ ይጻዕቕ። ሕጂ እዚኣቶም ንፈልጦም ነገር እዩ። ኣብቲ ዓዲ ከለና ኸኣ፣ ቆልዑ ከለና እዚ ማይ እንድሕር ወቒዑ ኣብቲ ሑጻ፣ ግራት ንገብር፣ ከምዚ ክንብል፣ ዓብዪ ሰብ እንድሕር መጺኡ፣ ግድል ኢልና ንብል። ኣቦይ ናብ ሓደ ዓዲ ክኸዱ ከለዉ፣ በቕሊ ሒዞም ይኸዱ፣ እታ በቕሊ ክመልስ ክኸይድ ከለኹ፣ ክምለስ ከለኹ ሰሪረ እየ ዝመጽእ። ዓበይቲ ሰባት፣ ኣስላም ይኹኑ ክርስትያን ኣይግድሰንን፣ ዓበይቲ ዝል ኢለ እወርድ። ብሩኽ ኩን ዝወደይ ምርቓ ይህልወኒ። ሽዑ ነታ ረኻብ ስቕ ርግጽ ኣቢለ ኸኣ እታ ሰሪረ መጽእ። እቲ ዋና ጉንዱ ግን ኣብቲ ገዛና ምስቶም ዓበይቲ እንዳቦይ ዕርክነት ነበር። ሕጂ ዓርከቦይ ሓጂ ኣበዱ ዓርከቦይ ኢና ንብሎ፣ ንሶም ወዲ ዓርከይ ይብሉና፣ ምስ ኣቦይ ከኣ ዓርከይ ቀሺ እዮም ይበሃሉ ነይሮም። ንሕናሲ ናይ ቋንቋ እንተተፈላለየ፣ እቶም ትግረ ግእዝ እዮም ዝዛረቡ ዘለዉ፣ ነቲ ግእዝ ሒዞም ጸኒሖም። ኣብቲ ቋንቋ ኣይኮንናን። ኣብ ልብና ሓደ እዩ፣ ኣብ መልሓስና ኣይኮነን። ኣብ እምነት ግን ክንሕዞ ኣለና። لا تثق بأحد من لا دين له ብዓረብ። እምነት ኣብ ሃይማኖት ኣብ ዘይብሉ ሰብ ቃል ኪዳን ኣይትእመን እያ ትብል። لا تثق بأحد لمن لا دين له። ሕጂ እቲ ኣብ ዓድና፣ እቲ ዝተወለድኩሉ ዓዲ ቀያ ስዒድ፣ እቲ ቀደም፣ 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 እዛ ተኺለ ክንዲ ዓተር ቆላ ክንብላ። እንታይ ይብሉ? ንሶም እኳ ናይ ክስታን ቋንቋ ዘይብላ ናይ ሓበሻ እናበሉ ሲሉ ትግርኛ የንብብ ነይሩ። ሓደ ኣብ ኣዲስ ኣበባ ተራኺብና ነርና። እንደገና ኣብዚ ማዕረግ እዚ ምብጻሐይ ምስ ሰምዐ ካብ ኣዲስ ኣበባ ኣስመራ መጺኡ ጠይቖም ይኸዱ። ሕጂ እቲ ፍቕሪ ከም ዝገበርካ እቲ ሰብ ነቲ ጸባ መቑሊሕ በሎ ጸሊም ክትርኢ ኢኻ። እንታይ ይመስለኩም? እቲ ናይ ዓይንና ጸሊም ዓይንና ብጸባ ክንሪኦ። ሕጂ እዚ ጸባ ጸሊም ክበሃል ይከኣል እዩ። ሳይኮሎጂካል እንታይ ዝበሃል፣ ሓደ ሰብ እንድሕሪ ኣኾርዩካ፣ ገና ክትሪኦ ከለኻ ትጸልኦ ኢኻ፣ ትገዝኡ ኸዓ ክፍእ ኸዓ ሪኢኹም ናይ ምርኣይ ትብል። ንምንታይ? እቲ ናትካ ስምዒት ኣብቲ ናቱ ኮይኑ። ሓደ ግን ክትሪኦ ከለኻ፣ ውይ፣ ንኣይ ምስ ረኣየት ደስ ኢልዎ፣ እስኻ ትብል። እቲ ናትካ ስምዒት ናብኡ ዝኸይድ። ሕጂ ዘለና እንታይ? ባእሲ ምስ ኣስላም ይኹን መርዓ እንተኾነ፣ ብዙሓት ተኾይኖም ብዕራይ ዝወሃቡ ንኽልቲኦም ወገን። ንኣሽቱ ብዙሓት ተኾይኖም ጤል ይወሃቡ። እብራሂም ወደቦይ መሓመድ ግን ቡዳ እዩ። ሓደ እስላማይ ኢሉ ምስ ደሓር ከኣ ካልኣይ እስላማይ ካብ እንዳ ጓል ተረኺቡ ገዓት ገይሩሉ። ደሓር እቲ እስላማይ መጺኡ ዘይምምሃሩ እኮ እዩ። ወዲ ኤርትራ ዲኻ እኮ ይብልካሉ። ዓርከይ እስላማይ ዲኹም ኢሎ፣ ኣይ፣ ኣፋለይ ኣይ፣ ስጋ ቀሺ ኢሎ። ወላሂ ኣልዓዚም፣ ምስዚ ኸራቢ እስላማይ እዚ ክርስትያን እየ ኣይበልዕን እየ። ደሓር እቶም እንታይ ኾንካ? ንስኻትኩም ምስ ክርስትያን ኣይኮንኩም ኢሉ። ወዮም ተጋደልቲ ሎሚ እቲ ስጋ እናተፈላለሱ እዮም ዝበልዑ። ስለዚ ደሓር፣ ኣይ፣ ኣታ ወዲ ካዕቦ፣ ከምኡ ትብሎ ኢሎሞ። ምንቲ ትግዓት ንበይኑ ክበልዕ እዩ። ሕጂ ንሕና ሓደ ህዝቢ ክልተ ሃይማኖት ኣኺሉ። ንሶም ካብ ኩስቶ ኣይመጹን፣ ቀይሕ ባሕሪ ተሳጊሮም ኣይመጹን። ንሕና እውን ኣብ ኩልና እቲ እምነት ይመጽእ እዩ። እቲ ክርስትና ቅድም መጺኡ፣ ደሓር ከኣ እስልምና መጺኡ። መጹ፣ ቀይሕ ባሕሪ ተሳገረ፣ ንሱ እቲ እምነት እምበር ንሕና ኣይኮንና። እስኪ ኣነ ንእግዚኣብሔር ዘመስግኖ፣ እንቋዕ ብ40ታት ነጻነት ኣይወጻና ብወረቐት። ታዲያ መን እዩ ዝገዝኣና? እቶም ንሽዑ ዝነበሩ፣ ጽሕፈት ዘይክእሉ፣ በቃ፣ ስለ ዝነበሩ። ሎሚ ግን ኩሉ ተማሃረ እዩ። እቲ ዘሕዝነኒ እኮ ተማሃረ ከጥፍእ ከሎ እናፈለጠ። ሕጂ ፍቕሪ ከምዚ ገበርካ እዩ። መዓር እንድሕሪ ብኸም መዓር ኢልካ ዘይቀሪብካዮ ክመረካ ይኽእል እዩ። ግን ኣይመረረን ንሱ። ዋ፣ ደቡኽናይ እንተበሊዕኻማ ኸዓ ትፍ ክትብሎ ኢኻ። ንምንታይ መዓርነት የብሉን ደቡኽናይ። እቲ ዕጻ ይደሓን እዩ፣ ኣብኡ እቶም ኣብ ክሳይ ኣሎ። እቲ ደቡኽናይ እንተኾይኑ ግን ከምኡ ክሳይ እዩ። እሞ ሕጂ እቶም ርሑቕ ትሰምዑ ዘለኹም፣ ካብቲ ሓሳብናስ ውሰዱ እሞ ባዕልኹም ከኣ ወስኹሉ። ወስኹሉ። ንሕና ባዕልና እንተዘይተኣኪብና መጺኡ ዝእክበና የብልናን። ዝእክበና መጺኡ ተዓው ዝብለና ሃዋርያ ወይ ነቢይ የብልናን። ባዕልና። ደሓር ከኣ ንሕና ነንሕድና ሸጣራ እንተጌርና ክልቴና ክንጠፍእ ኢና። ኣብ ስዊዘርላንድ እንታይ ኢሉኒ ሓደ፣ ኣስላም ክኸድዑኹም እዮም ኢሉኒ። ስማዕ ኢለዮ። ኣስላም ንበይኖም፣ ክርስትያን ንበይኖም ኤርትራ ከመሓዳድሩ ኣይክእሉን እዮም። ከመይ ኢሉኒ? ብሓደ መንጋጉ ዝበልዕ ሰብ ረኺብካ ትፈልጥ ኢሉ። That is a great statement ኢሉኒ። That is it ኢሉኒ። ብሓደ መንጋጋ ዝበልዕ ሰብ የለን። ብሓደ ኢሉ ይበልዕ እዩ። ግን ብሓደ ኢሉ ከዓ ኣይጣቕዕን እኮ እዩ። እቲ ምሳሌ ኸ? እ? እቲ ምሳሌ ኸ? ሓደ ኢድ ኣየጣቕዕን ኢሎም እዮም። ግን ድሕሪ ዓድዋ ብሓደ ኢድ ኣጣቒዖም። እንታይ ገይሩ ጣልያን? ነቶም እግሮም ዝተሰበረ ዓንቋ ገይሩሎም እግሪ፣ ንሶም ከኣ ኣብቲ እንዳ መስተ ኮፍ ኢሎም፣ እንታይ እዮም ዝብሉ? ነነይ፣ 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 ነነይ። እወ። ራእሲ መንገሻ ወዲ ኢሳይ ተኽለ መሲሉ እኳ እምበር ኣነስ ሳላ ጣልያን እግሪ እኳ ተኺለ እናበሉ። ሕጂ ንሕና እሱ እቲ ዘረባ እንተመላለስክዎ መሲለ ዝነግሮ ክመስለኩም እውን ባዕልና ሕጊ መንግስቲ ክነውፅእ ኣለና። እቲ መንግስቲ ዘየውፅእ እንተኾይኑ ባዕልና ሓቢርና ግን እዚ ጸልማት ተኸዲንካ ምፍንቃል ኣይቅበሉን። ኣሕዋትና እኮ እዮም። ንሶም እንተጨኮኑ ንሕና ኣይጭንቅሎምን። ኣውላድ ደቆም ኮኑ። ግን ሕጊ መንግስቲ ባዕልና ሃቡና ንብል። ሃቡና ንብል። ፈትዮም ኣይብሉን። ንምንታይ ከም እንቃጸል? ንሕና ንስኹም ተቐመጡ፣ ካሊእ ይቀመጥ፣ ብምርጫ ጥራሕ ሕጊ ይገበር ንበል። በብዘለናዮ ኣኼባ ክትገብሩ ከለኹም ኣልዕልዎ። ሕጂ ኣብዚ ክውዳእልኩም መሰለኒ ሕቶ የብልኩምን። ኩሎም ምሁራት ሕቶ የብልኩምን። ንግሆ ዘዕልሎ ዝነበርኩ ቅድም ይፍለጥዎ እሞ፣ ንግሆ ዝተዛረብክዎ ስምዑ እሞ፣ ዘዝቐደመት፣ ሕያወቲ ቀራኒ ዘዝቐደመ ናብ ሕቑፋ። ንግሆ ተዛሪበኩም ዝመሃርኩኹም እሞ ስምዕዎ፣ ሓይልኩም ምስ ወሓጥኩሞ ኸኣ ንመጽእ። እምበሪ ስቕ ኢሉ እቲ ሰብ እንተ ደኸመ ኣይኮነን። ኣብ ዋዕላ ናይ ክሳይ ግን ኣይንገር። ኣብ ሂውስተን ናይ ሎሚ ዕስራን ክንደይን ዓመት ዓብዪ ክርስትያን ዓዲጎም ነይሮም ኣዳራሽ፣ እቶም ኤርትራ። ደሓር ኣነ ጌራ ብሓንቲ ርኩት ሓፍትና 4 ሰዓት ዘዊራ ካብ ሳን ኣንቶኒዮስ ንሂውስተን ክትምለስ 4። ሓንቲ ኣዳራሽ ክፈትዎ በልዎ እዮም። እምቢ ተበሉ ኸኣ፣ ኣባ ጴጥሮስ ይብለኩም ኣሎ በሉ፣ ናይ ኤርትራ እንተኾይኑ ክኸፍትዎ ኣሎ። ከፊቶም፣ እቲ ሰብ መጺኡ ኣብኡ ጽንዓት ይሃብኩም ተባሂልና፣ ካብኡ ኢሎም፣ እዚኣ ኤርትራ እያ ኢሎም። ሎሚ ክርስትያን ሞይቱ፣ ጽባሕ ከኣ ኣስላማይ እንተሞተ፣ ዋላ ዘይኤርትራዊ ሸኽ ኣምጺእና ክነፍትሖ ኢና። ሃገር እያ። ስለዚ ሃይማኖት ንምምሃርሲ ንግሆ ምሂረኩም እዩ። ኣብ ተል ኣቪቭ ኮይነ ነዊሕ መልእኽቲ መሃር። እሱ ጽንዕዎ እሞ ብደረጃ ንኺድ እምበሪ ስቕ ኢልና እንተኾመርናዮ ከይፈለጥናዮ ድኻም እዩ። ሕጂ ሎሚ ዋ ክራይ ገዛ ዘይትኸፍሉኒ። ኪዱ እባ ላንድሪ ግበርዎ ቀዳም እኮ እዩ። መን ክዕድገልኩም እዩ? ኣብ ገዛኹም እኮ ማዕኸን ንቆፈር የለን። ፈረንካ ዘሎ ከይትኩም ትሽምትዎ። ስለዚ ብኻልእ ግዜ ከዓ ክመፀኩም እየ። ክመፅእ ከለኹ ዳሕራይ ግዜ ግን ክምህር እየ ዝመፅእ እምበሪ እዚ ጠንጠመንጠ ክዓርቕ ኣይገብርን። ርእስኹም ኣብቲ እግሪ ርእስኹም ኣልሐጣ ክብለኩም እዩ። በቃ። እቶም ካህናት እንተኾንኩም፣ እቲ ሓደ ሓደ እብራይስጢ ኣዝበሃህላ ኮንቱ ክሳይ እንተተማሃርና ቀሊል ኣይኮነን። ስለዚ ዘዝቐደመ ኣጽንዕዎ። ሸጊሩና ዘሎ እኮ ህዝብና ሓንቲ መጽሓፍ ጥራሕ እዩ ዝፈልጥ። ኣቡነ ቅዱስ ኣጎስጢኖስ ዝበሎ፣ "ኣምላከይ ካብ ሓንቲ መጽሓፍ ጥራሕ ዝፈልጥ ሰብ ኣድሕነኒ" ኢሉ። ሓደ ነገር ተተዛረብና፣ "ዋ፣ ከምኡ ዶ ኮይኑ ኣብ ዓድና?" ካብ ዓድኹም እኮ ይመጸኩም ዘሎ እመን፣ ካብ ዓድኹም ዝመጸኩም ዘሎ ግን ዝበታትን ነገር እዩ። ግን ብሓይሊ እግዚኣብሔር ከኣ ንሕና ኣምላኽ ባዕሉ ኣየፍሽሎ ኣሎ። ንስኻትኩም ነግረኩም ኣለና። ኣብ እግዚኣብሔር ይግባይ ኢልና ጉድኣትኩም ኣይንፈቱን፣ ነገር ግን እምቢ እንተበልኩም ባዕሉ እታ ዝፈርዳ ክትቅበሉ ኣለኩም። ኣብዚ ወዲእና። ደቀስኩ መሲሉኒ። ኣቦና ነዚ ኩሉ ነገር ዘስተምሃሩና፣ ዝመሃሩና፣ ዘጸናንዑና፣ ተስፋ ዝሃቡና ቀሊል ነገር ኣይኮነን። ኣቦና ዓቢ ላይብረሪ እዮም፣ ቡክሸልፍ እዮም። ብታሪኽ ይኹን ብቋንቋ ይኹን ብኹሉ ነገር ኢንታ ዝወጾም ኣቦ ኣይኮነን። ንኹላህና ድማ ኣብ ሕልፊ ኣብ ዘለናዮ ከቢድ ዝኾነ ዘመን ድማ ንብምሉኡ ህዝቢ ኤርትራ ተስፋን ኣቦን ምጽንናዕን ደገፍን ረዳእን ጠዋርን ኮይኖም ዝርከቡ ዘለዉ ኣቦ እዩ። ንሕና ብጣዕሚ ዕድለኛታት ኢና። ንከምዚኦም ዝኣምሰሉ ኣቦታትና ዘይከሰርናዮም፣ ከምዚኦም ዝኣምሰሉ ብጥበብን ብመንፈስን ዝተመልኡ ድማ ብትዕግስቲ ንህዝቦም ዝመርሑ ብምርካብ እግዚኣብሔር ኣምላኽ ነዊሕ ዕድመ ምስ ጥዕና ዘለዎ ይሃበልና ኣቦና። ናይዚ ሃገረ ስብከት ዘለናዮ ናይ ኣውሮጳ ድማ ምሳና ንቐሺ ተኽለማርያም ስለ ዘለዉ ኣብዚ ወዲእና ኣለና ፕሮግራምና፣ ግን ሕጽር ንእሽተይ ክዛረቡና እዮም። ነዚ ዘሎ ሃገረ ስብከት ዘገልግሎ ዘለዉ ኣቦ እዮም። ናብኦም ክሓልፈኩም። ቀሺ ተኽለማርያም ይበሃል። እቲ ዝዝረብ ኣቦና ተዛሪቦሞ እዮም። ኣነ ልዕሊ ዝምልኣሉ ነገር የብለይን። ግን ንሕና ከም ተዋህዶ መጠን ቤተ ክርስቲያንና ኣብ ሓደጋ ኣላ ኢልና ብዙሕ ግዜ ብጽሑፍ ኮነ ብቓል ክንዛረብ ትሰምዑና ኣለኹም። እንታይ ኢና ንብል ዘለና? ቤተ ክርስቲያንና ኣብ ሓደጋ ኣላ። ስለዚ ቤተ ክርስቲያን ከም ምዃንና መጠን ድማ እቲ ቤተ ክርስቲያንና ኣብ ሓደጋ ምህላዋ ከደቅሰና ኣይከኣለን እዩ። ስለዚ እዚ ባህላ እዚ ንስኻትኩም እውን ከም ተዋህዶ መጠን እንታይ ንብል ከም ዘለና ክትርድኡና ንደሊ ኢና። እንታይ ማለት እዩ? እቶም ኣቦ ኩላህና ዝኾኑ ፓትርያርክ ኣብ እስሪ ቤት ካብ ዝኣትዉ 8 ዓመት ኮይኑ ኣሎ። ስለዚ እዞም ኣቦ እዚኦም ኣብ እስሪ ቤት ተቐሚጦም እናሃለዉ ንሕና ጥዒምናን ቀሲንናን ከም ዘለና ስቕ ክንብል ኣየጸብቐልናን። ከነእዊ ኣሎና። እዛ ቤተ ክርስቲያን እዚኣ ኣብ ሓደጋ ኣላ። እምበኣር ብፁዕ ኣቦና እውን ነታ ብኦም ኣቢላ ዝወረደት ሃዋርያዊ ሰንሰለት ንምሕላው እዩ እቲ ቃልሲ ዝግበር ዘሎ። ኣቦና ካብ እስራኤል ጀሚሮም፣ ኣነ እውን እግሪ እግሮም እናተኸተልኩ ማለት እዩ፣ ብጀርመን፣ ብስዊዘርላንድ፣ ስዊድን፣ ሕጂ ድማ ኣብ ዓዲ እንግሊዝ ንኸዶ ዘለና እቲ ዝዓበየ ምስ ህዝቢ ክንዛረበሉን ወይ ህዝቢ ክፈልጦን ንደልዮ እቲ ቤተ ክርስቲያንና ትርከበሉ ዘላ ኣብዚ እዋን እዚ ብፁዕ ኣቦና ኣብ እስሪ ቤት ይርከቡ ምህላዎም ካብ ዝእሰሩ 8 ዓመት እዮም። ኣቦ ኩላህና ድማ እዮም። ብዛዕባኦም ክንበኪ፣ ክንጉሂ፣ ክንሓዝን፣ ክንቁዞ ዝግብኣና ንሕና ኢና። ስጋዕ እዞም ሰብኣይ እዚኦም ካብ እስሪ ቤት ወፂኦም መንበሮም ዝርከቡ ኣቦ ቤተክርስትያን ኮይኖም ዝርከቡ፣ እዚ ላዕልን ታሕትን ምባል ወይ ብዛዕባ ቤተክርስትያን ምእዋይ ክንገድፎ ኣይንኽእል ኢና፣ ክግደፍ ድማ ኣይክእልን እዩ። ስለዚ እቲ ቀንዲ ዕላማና ኩላህና እዚ ክንፈልጦ ይግብኣና። ነዚ ከይፈለጥና ተዋህዶ ኢና እንተበልና ናይ ብሓቂ ጽቡቕ ነገር ክኸውን ኣይክእልን እዩ። ተዋህዶ እንተ ደኣ ኮይና ክንድቅስ ክንትስእ ሓደ ዓቢ ወላዲ ኣብ እስሪ ቤት ኣትዮም ካብ ዝእሰሩ 8 ዓመት ኮይኑ ክሳብ ሕጂ እታ ንሶም፣ እታ ናቶም መንበር ዓቃቢ ስለ ዘድልያ ብፁዕ ኣቦና እግዚኣብሔር ጉልበትን ሓይልን ሂብዎም ኣጽኒዕዎም ነዛ መንበር እዚኣ ንምሕላው ዓቃቢ መንበር ኮይኖም ሓላፍነት ተሰሚዕዎም ላዕልን ታሕትን ኣብ ምባል ዝርከቡ ዘለዉ ንሕና እዞም ኣብ ዘለና ካህናት ትርእዩና ዘለኹም እውን እግሪ እግሮም ንኸይድ ዘለና በታ ዘላትና ዓቕሚ ምእንቲ ቤተክርስትያን ከነእዊ ህዝቢ ክፈልጦ እንተተኻኢሉ ዓለም እውን ክፈልጠና ፍትሒ ክርከብ እዞም ብዓመፅ ወይ ድማ ብግፍዒ ተኣሲሮም ዘለዉ ፓትርያርክ ካብቲ ኣትየሞ ዘለዉ ወፂኦም መንበሮም ክርከቡ ነፃነት ቤተክርስትያንና ድማ ብወግዒ ክእወጅን ዓለም ድማ እቲ ናይ ቤተክርስትያንና ተጋሂሱ ዘሎ መሰል ኣብ ቦትኡ ክምለስ ኣብ ምግባር ዓለም ክሕግዘና እዚ ብዙሕ ብርቱዕ ጻዕሪ ይግበር ኣሎ። ብዓቕምና ድማ እንታይ ንኽእል ንገብር ኣሎና። ስለዚ እቲ ዑደትና እንታይ እዩ ንምንታይ እዩ እንተተባህለ ጥራይ መጺኻ ቀዲስካ ምኻድ ጥራይ ዘይኮነስ ብዓቢኡ እቲ መልእኽቲ ቤተክርስትያንና ኣብ ሓደጋ ከም ዘላ፣ ስለዚ እዞም እቲ ሓደጋ ኣላ ምበልና ድማ ከምቲ ዝበልኩዎ እቶም ብፁዕ ኣቦና ኣብ እስሪ ቤት ብምህላዎም ምኽንያት ንሕና እታ ቤተክርስትያን ፍትሒ ትደሊ ምህላዋ፣ እቲ ዝጎደለ ፍትሒ ከይተመልሰ ድማ ቀሲንና ክንሓድር ከም ዘይንኽእል፣ እዚ ንኩላህና ከቐንዝወና ዝግብኦ ጉዳይ ምዃኑ፣ እቲ ዑደትና ነዚ ኩሉ ዘጠቓለለ ምዃኑ ንምንጋር እየ። ብዝተረፈ ግን ኣብዚ ብዝተገብረልና ምቕባል ኣብ ማንቸስተር ኮነ ወይ ድማ ኣብ ዓዲ እንግሊዝ ኣብ ሎንዶን ማለት እየ፣ እግዚኣብሔር ይሃበልና፣ ሕጉሳት ኢና። ብሽም ኣቦና ኮይነ ዝመስግን ዘለኹ የቐንየልና። ብሽም ንኡስ ሃገረ ስብከት ናይ ዓዲ እንግሊዝ ድማ ነቦና ኣቡነ መቃርዮስ ነመስግኖም፣ ከምኡ ድማ ንቀሺ ተኽለማርያም ኣብ ዘለዎም ህዝብኹም ድማ ኩላኹም ተኣኪብኩም ዘለኹም ግዜኹም ኣጥፊእኩም ነዚ ድማ ከም ዓቢ ፕሮግራም ሒዝኩሞ ነዚ ኩሉ ኣቐዲምኩም መጺኹም ዘለዉ እግዚኣብሔር ዓስብኹም ይሃብኩም። እግዚኣብሔር ኣምላኽ ጸሎት ናይ ኣቦና ዕዮኦም ድማ ባሪኹ፣ ነቲ ዘሎ ኩሉ እግዚኣብሔር ይስምዓልናን መፈጸምታ ይግበሮን። ኣነ ሲ እንታይ እየ ክብል ሎሚ ተሓጒሰ። ኣቦ ዘለዎ ክድን፣ ኣቦ ዘለዎ ቆልዓ ድማ ዝበልዕ ዝጸግብ ኣይዓርቕን። ኣቦ ዘይብሉ ቆልዓ ግን ይደኪ ይዓርቕ። ኣቦ ዝሰኣንኩም ኢኹም ኩላትኩም እዞም መንእሰያት ኣብ ዘለኹም፣ እዚ ኩሉ ዝዝረብ ዝጸንሐ ንዓኻትኩም ሓድሽ እዩ። ምኽንያቱ ሓዳስ ኤርትራ ትበሃል ናይ ብሓቂ ኣደናጊራትኩም። ኣቦታትኩም ከም ዘይትኽብሩ፣ ኣዴታትኩም ከም ዘይትኽብሩ ተማሂርኩም፣ ተጎዲእኩም ኢኹም። ብዝተረፈ ግን ኣነ እንታይ እየ ዝብል፣ ሎሚ ኣቦ ረኺብና፣ ናይ ብሓቂ ኣብ መደቀሲየይ ዝኮርክሓኒ ዝነበረ ሎሚ ተፈዊሱለይ። መራሕቲ ሃይማኖት ናይ ኦርቶዶክስ ኣብ ኢዶም መስቀል ገይሮም፣ ኣብ ርእሶም ከኣ መጠምጠምያ ገይሮም፣ ካድራት ናይ ህግደፍ ኮይኖም ንህዝቢ ኤርትራ ዘይድንግጹን ንህዝቢ ኤርትራ ከፊእዎ ኣሎ ዘይብሉን ካህናት ከም ዘለዉ ኣነ እፈልጥ፣ እዚ ዘሎ ህዝቢ ድማ ይፈልጥ። ሰብ ክሳዱ እንድሕሪ ተቖሪጹ ህይወቱ፣ ፓትርያርክ ናይ ኤርትራ ድማ ካብ ዝእሰሩ ኩሉ ሃይማኖት ናይ ኦርቶዶክስ ኣብ ደርመሉ ሃይማኖት የለን። ኣነ ንሶም ተኣሲሮም ምስ ሰማዕኩ መስቀል ተሳሊመ ኣይፈልጥን እየ። ምኽንያቱ ቤተክርስትያን ናይ ኦርቶዶክስ ክዕጾ ነይርዎ፣ መስቀላት ድማ ክቕመጥ ደኣ ነይርዎ እምበሪ፣ ፓትርያርክ እንድሕር ተኣሲሮም ኣበይ ኣሎ ሃይማኖት ናይ ኦርቶዶክስ? ስለዚ ንሕና ጉዳይ ሎሚ ግን ናይ ብሓቂ ተዓዊቱ እዩ። እቲ ስርዓት ተዓዊቱ እዩ። እዚ ኩሉ ኣቦና ክብሎ ዝጸንሑ ንሰብ ሕጊ እዩ ዘናብሮ። ወዲ ደብተራ ይከተል እናተባህለ ኣብ ሃገርና ብሕጊ ክመሓደር ጸኒሑ። ግን እቲ ኤርትራ ዘሎ ኣመሓዳሪ ሓደ ሰብ ንህዝቢ ዘጥፍእ ዘሎ ዝገዝእ ዘሎ ግን ሕጊ ማለት ሓይሊ እዩ። ፍትሒ ማለት ድማ ሓይሊ እዩ። ሕጊ ኣይፈልጥን እየ ብጀካ ሓይሊ ካልእ ዘሎ እዩ ዝብል ብኣፉ ክወፅእ ዝፀንሐ ትዕቢት ነቲ ጉዳይ ግን ተዓዊትሉ በቲኑና። ኤርትራ ሽማ እያ እምበሪ ኣበይ ኣላ ኤርትራ? ደቅናሲ ተበቲኖም ጠፊኦም እዮም እሞ ሕጂ ኣቦ ከምዚ ኢልኩም ካብ ተረኸብኩም ግን ሰብ ናይ ብሓቂ ሎሚ ቀሲኑ እሞ እዚ ዘሎ ህዝቢ ውሑድ እዩ። ብፍላይ ድማ ንኣሽቱ እዮም ደቅና እዮም እሞ ዓቢ ፖለቲካ ተኻሪኻ ህዝቢ ኣብ ለንደን ዘሎ ኩሉ ብምሉኡ ክስታናይ ኣስላማይ ዓቢ ንእሽቶይ መጺኡ እዚ ናትኩም ጉዳይ ክሰምዕ ከሎ ምነቕሐ ምተምሃረ ምፍለጠ እሞ እዚ ዝሃብኩምና ሎሚ ውሒድና ናብ ህዝቢ ኤርትራ ክበጽሕ ኣይክእልን እሞ ክትምለሱና ወይ ድማ ናይ ብሓቂ ኣነ ኣጥቢቐ ይሓትት ኣለኹ። የለና። ካልኣይ ነገር ካብ ገለዚኻ ተፋእዮ ንስኻ በሃል ንሕና ተፈላሊና ተፋሊና ብፍላይ ሰለስተ ከበሳ ሓማሴን ኩሉ ግዛይ ሰብኣይን ሓንሳእን ፈንጢሑ ኢሳያስ ከም ዘይራኸብ ገይርዎ፣ መወስቦ እውን ከም ዘይዋሰቡ ገይርዎ እዩ። ስለዚ ኣንስቲ ወዲቡ ናይ ብሓቂ እዚኦም ሎም ኩለ ግዛይ፣ እዚኦም ሎም ሰራይ፣ እዚኦም ሓማሴን እንዳበለ ነቲ ህዝብና ከም ዝናኸስን ከም ዘይሰማማዕን በቲንዎ እዩ እሞ ናትኩም ደሃይ እንደገና ከድልየና እዩ። እዚ ዝሃብኩምና እኹል ኣይኮነን፣ ንሕና ብዝቐልጠፈ ክትምለሱና ለበዋ የቕርብ ኣለኹ እሞ የቐንየለይ። ወዲኤ። ዘላለማዊ ኣምላኽ ክኣኽለና ናብዚ ጉዳይ ካባኻ ስዉር ኣይኮነን፣ ልብን ኩላሊትን ትምርምር ስለ ዝኾንካ ይግባእካ ኢልናካ ኣለና። ባዕልኻ ዳኛ፣ ባዕልኻ ጠበቓ ኮንካ ነታ ሃገርና ፍትሓዊ ቅድም ዝኣገረ እንስሳና ከይውድኣ፣ ኣዕዋፍና ከይሃልቃ፣ ዝናመ ምሕረት፣ ዝናመ በረከት ሃበና። ኣሜን። ንሳቶም ከኣ ልቢ ሃቦም ይጋገዩ ከም ዘለዉ፣ ንኣና ኸኣ ሕብረት ሃበና ኣምላኽ። ኣሜን። ሓቢርና እዚ ገዛ እዚ ተሰሪሑ ዘሎ ትእምኒ መሃንዲስ ኣሕቢርዎ፣ ንሕና ኸኣ ሓቢርና ከም ንሰርሕ ግበረና። በብእምነትካ እምነትና ማእኸልና ሰዓብና ክንከይድ ሓቢርና ኣብ ሰማያት ትነብር ኣቦና ንበል። ሽምካ ይትቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ዝበደሉና ከም ዝሓደግናሎም በደልና ሕደገልና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ክብርን ሕልን ዘለኣለም። ድንግል ማርያም ናይ ሊቀ መላእክት ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሓሳብኪ ድንግል ኢኺ፣ ብስጋኺ ድንግል ኢኺ። ናይ ጎይታ ሰራዊት ናይ እግዚኣብሔር ኣደ ሰላምታ ንኣኺ ይግባእ። ካብ ኩለን ኣንስቲ ብርኽቲ ንስኺ ኢኺ። ናይ ከርስኺ ፍረ ብሩኽ እዩ። ጸጋ ተመልኣ ፍስሃ ሰበስቲ እግዚኣብሔር ምሳኺ እዩ። ካብ ፍቱው ወድኺ ጎይታና ኢየሱስ ክርስቶስ ምሕረት ለምንልና። ጸጋ ጎይታና ኢየሱስ ክርስቶስ፣ ፍቕሪ እግዚኣብሔር ኣብ ሕብረት መንፈስ ቅዱስ ምስ ኩላትኩም ይኹን። ሰላም ኩኑ፣ ብሰላም የራኽበና። ሰላም ኩኑ።